ሃሌሉያ። ጎይታ ይባረኽ። ከመይ ኣርፊድኩም? ሃሌሉያ። እግዚኣብሔር ይመስገን። ነቶም ብላይቭ ትከታተሉና፣ ነቶም ኣብዚ እውን ብኣካል ዘለኹም፣ ካብ እግዚኣብሔር ኣምላኽናን ካብ ጎይታና የሱስ ክርስቶስን ሰላም ይብል። ካብ ቃል ኣምላኽ ሓደ ክፋል ከንብብ እየ እሞ፣ ብኡ ኣቢልና ድማ ክንጽሊ ኢና። ኣብ መዝሙር 68 ካብ ፍቕዲ 1፣ ኣምላኽ ይተንስእ፣ ጸላእቱ ፋሕ ይበሉ፣ እቶም ዝጸልእዎ ካብ ገጹ ይህደሙ። ትኪ ከም ዝብተን ከምኡ ትብትኖም፣ ስምዒ ኣብ ቅድሚ ሓዊ ከም ዝመክኽ፣ ከምኡውን ረሲኣን ካብ ቅድሚ ኣምላኽ ይጠፍኡ፣ ጻድቃን ግና ይሕጎሱ። ኣብ ቅድሚ ኣምላኽ ደስ ይብሎም፣ ባህ ኢልዎም ድማ እልል ይብሉ። ንኣምላኽ ቃንይሉ ንስሙ ኣመስግኑ፣ ነቲ ብበረኻ ዝሓልፍ መገዲ ጽረጉሉ፣ ስሙ እግዚኣብሔር እዩ፣ ኣብ ቅድሚኡ ደስ በሉ። ኣምላኽ ኣብ ቅድስቲ ማሕደሩ ኮይኑ፣ ኣቦ ዘኽታማትን ጠበቓ መበለታትን እዩ። ኣምላኽ ነቲ በይኑ ዝኾነ ናብ ስድራ የእትዎ፣ ንእሱራት ናብ ራህዋ የውጽኦም፣ ተጻረርቲ ግና ኣብ ምድሪ ኣጻምእ ይነብሩ። ወኣምላኽ፣ ቀቅድሚ ህዝብኻ ክትወጽእ ከለኻ፣ ብበረኻ ክትሓልፍ ከለኻ፣ ምድሪ ኣንቀጥቀጠት፣ ሰማያት ድማ ኣብ ቅድሚ ኣምላኽ ኣንጠብጠበ፣ ሲና እኳ ኣብ ቅድሚ እግዚኣብሔር ኣምላኽ እስራኤል ኣንቀጥቀጠት ይብል። እግዚኣብሔር ይመስገን። የሱስ ጎይታ እዩ። እግዚኣብሔር ክኸብር ከሎ ድምፁ የንጎድጎድ። እግዚኣብሔር ይመስገን። እስከ ነዚ ጎይታ እዚ ከነመስግኖ ኢና። እግዚኣብሔር ይባረኽ። ስለዛ መዓልቲ እዚኣ፣ ናይዛ መዓልቲ እዚኣ ሰባት ስለ ዝገበረና፣ ንኣምላኽ እስራኤል ቃንይሉ ስለ ዝብል እቲ ቃል፣ እግዚኣብሔር ይመስገን። ሃሌሉያ። እስከ ስምካ ይባረኽ በልዎ። ኩለን መዓልታትና ክንሕጎስ ባህ እውን ክብለና፣ እቲ ናይ ንግሆ ጸጋኻ ኣጽግበና ኢልዎ ዳዊት። ኩለን መዓልትታትና ክንሕጎስ፣ ከምኡ ድማ ባህ ክብለና። እግዚኣብሔር ይባረኽ። ንጎይታ ከተመስግን ከለኻ ባህ እዩ ዝብለካ። እግዚኣብሔር ይመስገን። ሃሌሉያ። በቲ መጋረጃ፣ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ክርስቶስ ካብ ዝህልወና፣ ኣብ ቤት ኣምላኽ ድማ ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ፣ ምሕረት ክንቅበል። ሃሌሉያ። ነቲ ብግዜ ጸበባ ዝኸውን ረድኤት ክትረኽቡ ክረክብ፣ ብትብዓት ናብ ዝፋን ጸጋ እግዚኣብሔር ንቕረብ። ሃሌሉያ። እግዚኣብሔር ጓሳየ እዩ ኢሉ እዩ ዳዊት። ዝጎድለኒ ድማ የብለይን። ኣብ ልሙዕ ሻኻ የውዕለኒ፣ ናብቲ ዝዓርፈሉ ማይ ከኣ ይመርሓኒ። እወ፣ ንሱ ንነፍሰይ የህድኣ። ምእንቲ ስሙ ክብል ብመንገዲ ጽድቁ ይመርሓኒ፣ በትርኻን ምርኩስካን ድማ የጸናንዓኒ ኢሉ። ሃሌሉያ። እግዚኣብሔር ጓሳኻ እንተዘይትነብር፣ እግዚኣብሔር ተዘይከናኸነካ፣ ተዘየፍርየካ፣ ተዘየጸብቐካ፣ እቲ ንምምንጫት ኣስናኖም ክንከውን ዘይወፈየና ኢሉ። ጸላእቲ ኩሉ ግዜ ኣብ ዙርያ የንቀጥቅጡ እዮም። ንስኻ ክትሓልፍ ከለኻ የንቀጥቅጡ እዮም። ሃሌሉያ። ኩለን መዓልታትና ክንሕጎስ እስከ በልዎ፣ ባህ ከኣ ክብለና። እቲ ናይ ንግሆ ጸጋኻ ኣጽግበኒ ንበሎ። እግዚኣብሔር ይመስገን። ሃሌሉያ። ተመስገን በልዎ። ተባረኽ፣ ልዕል በል፣ ተወደስ። ኩለን መዓልታተይ፣ ሃሌሉያ፣ ብኣኻ እየን ባህ ኢልወን እስከ በልዎ። እተን ዝሓለፋ መዓልታተይ ኩለን ካባኻ ኮይንለይ። ብሰላም ይነብር ኣለኹ፣ ብሰላም ይግምሰስ ኣለኹ፣ ብሰላም እውን ይድቅስ ኣለኹ። ሃሌሉያ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻ ክወን ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እንተ ምሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። ተን ዝመጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። ረድኡኒ፣ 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 ሓይሊ ሂቡ እናበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣበይ ባዕለይ እስከ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ረድኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ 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 እመን ኣለኹ። ኣምላኽ ይተንስእ፣ ጸላእተይ ድማ ፋሕ ይበሉ። እቶም ንዓኻ ዝጸልኡ ካብ ገጽካ ይህደሙ ኢልዎ። ሃሌሉያ። ነቶም ኣባኻ ዝምሕጸኑ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ኮን ዓብዪ እዩ ኢልዎ። ሃሌሉያ። እስከ ንባርኮ፣ እግዚኣብሔር ይመስገን። ንሱ ደኒኑ ንኣውያተይ ሰምዖ። ካብ ረግረግ ጸብሪ፣ ካብ ጉድጓድ ጥፍኣት ኣውጺኡ፣ ነጋረይ ኣብ ከውሒ ኣቑሙ፣ ንስጉምተይ ኣጽንዖ ኢሉ። ካብ ክንደይ ጎዳጉዲ ዘናገፈና እግዚኣብሔር ይመስገን። ሃሌሉያ። ፈትወካ እየ፣ እባርኸካ እየ እስከ በልዎ። እውድሰካ ኣለኹ። ሃሌሉያ። ንስኻ ምሳና እንተ ዘይትነብር፣ ማያቱ ክሃምም ከሎ፣ ክዓፍር ከሎ፣ ንስኻ ምሳይ እንተ ዘይትነብር፣ ንምምንጫት ኣስናኖም ክንከውን ኣይወፈኻን ንስኻ እስከ በልዎ። ሃሌሉያ። ሰብ ክትንስኡና ከለዉ፣ ሓርቆቶም ኣብ ልዕሌና ክነድድ ከሎ፣ እቲ ንምምንጫት ኣስናኖም ክንከውን ደይወፈየና ኢሉ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እባርኸካ ኣለኹ እግዚኣብሔር፣ እውድሰካ ኣለኹ በልዎ። ሃሌሉያ። ንኣምላኽ ቃንይሉ ኢሉ እዩ። ክንቃንየሉ ኢና። ብመዝሙርን ብውዳሴን ብመንፈሳዊ ቅኔን ንሓድሕድኩም ኣስተምህሩን መዓዱን ኢሉ። ብልብኹም ከኣ ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም ኢሉ። ቃል ክሓድረካ ክትዝምር ኣለካ። እግዚኣብሔር ይመስገን። ሃሌሉያ። እባርኾ ኣለኹ እስከ በልዎ፣ እውድሰካ ኣለኹ እግዚኣብሔር ኣባ። ሃሌሉያ። ሰማያትና ኩሉ ብመንፈስካ ይጽረ። ኢድካ በራሪ ገበል ትውጋእዮ እግዚኣብሔር ኣቦ። እቶም ዝጸልኡኻ ካብ ቅድሜኻ ይህደሙ ጽሑፍ እዩ። ትኪ ከም ዝብተን ንብትኖም ኣለና። ብጎይታ ብየሱስ ስም እግዚኣብሔር ኣብ ማእከል ህዝብኻ ተገለጽ። ኣብ ማእከል ማሕበርካ ተገለጽ እግዚኣብሔር ኣቦ። ንስምካ ምኽባር እግዚኣብሔር ንዓና ዕቤት እዩ፣ ንዓኻ ንኽብሪ እግዚኣብሔር። ሃሌሉያ። ሃሌሉያ፣ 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 ሃሌሉያ። ኣይጓደልም ልማዴ፣ ልማዴ እሰዋለሁ ለወዴ። ሆነን አልሆንም ነገሩ እግዚአብሔር አለ በመንበሩ። አይጓደልም ልማዴ፣ ልማዴ እሰግዳለሁ ለወዴ። ሞላን አልሞላ ነገሩ አባቴ አለ በመንበሩ። በማደሪያው ላይ በዙፋኑ ላይ በመንበሩ ላይ በከፍታው ላይ አለኝ የሚሰማ የሚያይ፣ አለኝ የሚሰማ የሚያይ። አለን የሚሰማ የሚያይ፣ አለ የሚሰማ የሚያይ፣ አይጓደልም ልማዴ፣ ልማዴ እሰዋለሁ ለውዴ። ሆነን አልሆነም ነገሩ አባቴ አለ በመንበሩ፣ በማደሪያው ላይ በዙፋኑ ላይ፣ በመንበሩ ላይ በከፍታው ላይ አለኝ የሚሰማ የሚያይ፣ አለኝ የሚሰማው የሚያይ፣ አለኝ የሚሰማ የሚያይ፣ አለኝ የሚሰማው የሚያይ። ሃሌሉያ! እግዚኣብሔር ይባረኽ። ኣለ የሚሰማ፣ ዝሰምዓካ ኣለካ፣ እግዚኣብሔር ይመስገን። ሰሚዑ ኸዓ ዝምልስ እግዚኣብሔር ኣለካ። ሃሌሉያ! ለ18 ዓመታት መሬት መሬቱን እያየች አቀርቅራ ምትራመድ ጎባጣ ሴት የነበረች፣ በቤተ መቅደስ ተጊታ ልዑልን ስታወድሰው፣ ለብዙ ዓመት መከራዋ ከላይዋ አንከባለለው። በማደሪያው ላይ በዙፋኑ ላይ በመንበሩ ላይ በከፍታው ላይ አለኝ የሚሰማ የሚያይ። እስከ ዘምርዎ፣ ጎይታ ይባረክ። አለ የሚሰማ የሚያይ፣ አለኝ የሚፈውስ የሚያይ፣ አለ የሚፈውስ የሚያይ። ሃሌሉያ። ኣብ ማእከል መጓሰ እንተሓደርኩምሲ ኢሉ፣ ከም ኣኽናፍ ርግቢ ብብሩር፣ ክንቲታውን ብዘንጸባርቕ ወርቂ ተለበጠ ትኾኑ ኢሉ። ኣሜን። ኣብ ማእከል መጓሰ እንተሓደርኩም ኢሉ። ኣብዚ ማእከል መጓሰ ኾንካ እግዚኣብሔር ይመስገን ከተመስግን ክትመጽእ ከለኻ፣ ንጎይታ ክትውድስ ከለኻስ ክንቲታ ኢሉ። ዋው፣ ሃሌሉያ። ከም ኣኽናፍ ርግቢ ብብሩር፣ ክንቲታ እውን ብዘንጸባርቕ ወርቂ ተለበጠ ትኾኑ ኢሉ። እግዚኣብሔር ይመስገን። ኣብ ማእከል መጓስኡ እግዚኣብሔር ይመስገን ህልውንኡ ኣሎ። ኣሜን። ሃሌሉያ። ንሱ ንነፍስኻ ከጽግባ እዩ ድብል። እስከ ነምልኮ፣ እግዚኣብሔር ይመስገን። ንሱ ንነፍስኻ እንታይ ይገብራ እዩ? የጽግባ እዩ። እግዚኣብሔር ይባረኽ። ሃሌሉያ። ሃሌሉያ። ጎይታ ነመስግነካ ኣለና። ንዕቤተይ ክትውስኸሉ ኢልዎ እዩ ዳዊት። ብምጽንናዕ ድማ ክትከበኒ ኢኻ ኢሉ። ንዕቤተይ እንታይ ትገብረሉ? ትውስኸሉ። ሃሌሉያ። ዕቤት ካብ እግዚኣብሔር እዩ ዝርከብ። ሃሌሉያ። ኣብ ማእከል መጓሰ እንተሓደርኩም፣ ከም ኣኽናፍ ርግቢ ብብሩር፣ ክንቲታውን ብዘንጸባርቕ ኣስራዚ ትኾኑ ኢሉ። እግዚኣብሔር ይመስገን። ኣብ ማእከሎም ድኹም ሰንከልከል ዝብል ኣይነበሮምን። ቅናት ሕቖኦም ኣይፍታሕን፣ ጥላም ሳእኖም ድማ ኣይብተኽን እዩ ዝብል። እግዚኣብሔር ይመስገን። ኣብ ማእከል መጓሰ ንባርኸካ ኣለና ሎማዓንቲ። እልልታ ይኹን፣ እግዚኣብሔር ይመስገን። መጎስ ይኹን፣ ሃሌሉያ። ሎማዓንቲ ብየሱስ ክርስቶስ ስም፣ ሃሌሉያ። ነዛ ቤት እዚኣ ዮስያስ ክውለደላ ኢሉ፣ ሃሌሉያ። ንበረኽቲ ዘውድቕ ሎማዓንቲ ከምኡ ክኾነልና እግዚኣብሔር ይመስገን። ሃሌሉያ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ እስከ በልዎ። እዚዩ ሰሎኒ መስዋዕቲ ምስጋናይ ተቐበለኒ። ፍቕርኻይ ናምላኸይ ተዓጻጺፉ ጉስነትካ ናቦይ ሓለፋ ኮይኑ ፍቕርኻ ናምላኸይ ተዓጻጺፉ ጉስነትካ ናቦይ ሓለፋ ኮይኑ። ሓለፋ ዝኾኖ እስኪ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። እዚ እዩ ዘሎኒ እስከ በልዎ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ እስከ በልዎ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ሃሌሉያ። ወኣምላኽ ቀቅድሚ ህዝብኻ ክትወፅእ ከለኻ፣ ብበረኻ ክትሓልፍ ከለኻ ምድሪ ኣንቀጥቀጠት ኢሉ። ሰማያት ድማ ኣብ ቅድሚ ኣምላኽ ኣንጠብጠበ። ሲና እኳ ኣብ ቅድሚ እግዚኣብሔር ኣምላኽ እስራኤል እንታይ ገበረት ኢሉ? ኣንቀጥቀጠት። ሃሌሉያ፣ ሃሌሉያ። ክምለኽ ከሎሱ፣ ክምስገን ከሎሱ ምድሪ ይመክኽ። ሃሌሉያ። ነገርካ ኩሉ እግዚኣብሔር ይመስገን ይቕንዓልካ። ሃሌሉያ። ንኣምላኽ ክውድሱን ክዝምሩን እንከለዉ ኢሉ እቶም ሰብ ዓሞን እቶም ሰብ ሞኣብ ተኾይኖም ይብል ኣብ ንሓድሕዶም ተዛቢዖም ይብል። ሃሌሉያ። እግዚኣብሔር ከተመስግን ከለኻ፣ ሃሌሉያ፣ ጸላእትና ሪኦምና ክሓፍሩ ሎሚ ምልክት ድሓን ይኹነልና። ሃሌሉያ። ሎም መዓንቲ ምልክት ድሓን ይኹነልካ፣ ይኹነልኪ። ሃሌሉያ። ጎይታ ተመስገን። ጎይታ ተባረኽ። እስከዚ መዓልቲ እዚ ኸ እግዚኣብሔር ይመስገን። ቃሉ ልኢኹ ኣሕወዮም እዩ ዝብል። ኣሜን። ካብ ጉድጓዶም ድማ እናገፎም ኢሉ። እስኪ ኩልና ሓፍ ክንብል ኢና ካብ ዘለናዮ እሞኒ እግዚኣብሔር ይመስገን። እግዚኣብሔር ይባረኽ። ሃሌሉያ። ናይ ሎሚ ቃልካ እግዚኣብሔር ይመስገን። ናይ ሎሚ መዛሙር ኩሉ እግዚኣብሔር ይመስገን። ንውሽጥና ዝኣቱ። ኣሜን። ሃሌሉያ። ዝልውጥ ዝፍውስ ክኸውን እግዚኣብሔር ይመስገን። እግዚኣብሔር ኣብ ቃሉ ኣሎ። እግዚኣብሔር ይባረኽ። ንስኻ ተዛረብ እሞ ሓንቲ ቃል ጥራይ ወደይ ኣብቲ ዘለዎ ክሓዊ ኢልዎ። እቲ ወደይ ናባኻ ምምጻእ የድልዮኒ። ካባኻ ዝወፅእ፣ ካብ ኣፍካ ዝወፅእ ቃል ናብቲ ንስኻ ዝለኣካዮ ይቐንዕ፣ እቲ ንስኻ ዝደለኻዮ ኩሉ ይጸንዕ። እግዚኣብሔር ይመስገን። ዘርኢ ንዘራኢ ምግቢ ድማ ንተቐላቢ ከይሃበስ ንድሕሪት ኣይኮን ኢልዎ፣ ኣይምለስን ኢሉ። ከምኡ ድማ ኢሉ ከምቲ ካብ ሰማይ ዝናብ ምስ መጸ ኢሉ ንምድሪ ከየፍረ ከም እተበቁል ከይገበራ ንድሕሪት ኣይምለስን እዩ። ኣሜን። ካብ ኣፍ እግዚኣብሔር ዝወፅእ ቃል ድማ ብባሪኡ ኣቢሉ እግዚኣብሔር ይመስገን ከየስለጠ ከየቕንዐ ልብና ከይመለሰ ንድሕሪት ኣይምለስን እዩ። ሃሌሉያ። እዚ ይኹነልና ክንብል ኢና። ኣሜን። ንእግረይ መብራህቲ ንመንገደይ እውን ብርሃን ክኸውን እስከ በልዎ። ተዛረቡ። እግዚኣብሔር ይመስገን። ካብ ኣፍኩም ቃል ይውፃእ። ንእግረይ መብራህቲ ንመንገደይ እውን ብርሃን ክኸውን እዚ ቃል እዚ። ምኽንያቱ ብርሃን ተረኺብካ እቲ ጸልማት ይግንሓልካ እዩ። ሃሌሉያ። ፍረ ብርሃን ብሰናይ ዘበለ ብሓቅን ብጽድቅን ኢልዎ። ቀደም ጸልማት ነርኩም፣ ሕጂ ግን ብክርስቶስ ተኾንኩም ኢኹም ኢልና እዩ። ብርሃን ኢኹም ኢልና እዩ። ብርሃን ይኹን ኣብዚ ቤት። ኣብ ልቢ ሰብ ብርሃን ይብራህ። እግዚኣብሔር በኢየሱስ ስም ብርሃን ይኹን ኣብ ማእከልና። ብኢየሱስ ክርስቶስ ስም ብርሃን ይኹን። እቲ ካብ ጸልማት ሲ ብርሃን ይኹን ዝበለ ኣምላኽ እዩ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ኣብ ልብና ኣብርሆ ኢሉ። ብገጽ ኢየሱስ ልብኻ ብሩህ እዩ። ኣሜን። ብገጽ ኢየሱስ ልብኻ ብሩህ እዩ። ሃሌሉያ። ኣብ ልብኻ ሓጎስ ጥራይ ዘሎ። ኣብ ልበይ ሓጎስ ጥራይ ዘሎ። ሃሌሉያ። መዝሙር ጥራይ ዘሎ ኣብ ልበይ። ሃሌሉያ። እስከ ከምኡ በልዎ። እግዚኣብሔር ይመስገን። እዚ ቃል እዚ ሎማዓንቲ እግዚኣብሔር ይመስገን ዝፍውስ ቃል ክኸውን። እዚ መዝሙር እዚ ሎማዓንቲ ካብ ዝኣተኽዎ ጎድጓድ ዘውፅኣኒ ክኸውን። ሃሌሉያ። እባረኸካ ኣለኹ እስከ በልዎ። እስከ ሓንሳብ ካብ ኣፍኩም ቃል እስከ ውፃእ። እግዚኣብሔር ይመስገን። እዘን ሒደት ደቃይቕ እስከ እግዚኣብሔር ይመስገን። እዚ ቃል እዚ ንዓይ ክኸውን እስከ በሉታ። ንዓይ ነዛ ንውልቀይ ንህይወተይ ክኸውን ከጥሕሰኒ ከውፃኒ። ሃሌሉያ። ራዳ ላባቱ ሬቨዲ ላባሳ ክረቦዶንጂ። ኢሽሜሌቴ ሌቨዲያሶ ፕሬቬዲላ ዳባጎስ። ሎማዓንቲ መጎስ ይኹን፣ እግዚኣብሔር ይመስገን። ሃሌሉያ። መውፃእ ይኹን ሎማዓንቲ፣ ምጥሓስ ይኹን። እዛ ጓል ኣብርሃም ክንድዚ ተጎባቢጣ ኣይትኸይድን እያ ኢልዋ። እዚ መዓልቲ ሰንበት እዚ ንዓ እንታይ ኢልዋ? ፈውሲ። ንዓኻ ከመይ ንጓል ኣብርሃም ዝረድአ ኢየሱስ ንዓኻ ዘይረድእ? ዝጎበጠካ፣ ዘጎበጠኪ ነገር ኩሉ ሎማዓንቲ እግዚኣብሔር ይመስገን ክስበር እዩ። ሃሌሉያ። ጸላእተይ ሪኦምኒ ክሓፍሩ ጽሑፍ እዩ። ምልክት ደሓን ክኾነልካ እዩ ሎሚ። ምልክት ደሓን ክኾነልካ እዩ። ናይ ደሓን ምልክት ኣለካ። ናይ ደሓን ምልክት ኣለኪ። ናይ ደም የሱስ ምልክት ኣለኪ። ረደለለለለቦስ ኤትሬቬዴ ለባንዶ ሴፕላቪያዶስ የሶኮር ተለቨጂና ማጋንዲ። እግዚኣብሔር መንፈስ ቅዱስ ሆይ፣ ሃሌሉያ። እስከ ጸልዩ ሓንሳብ። እግዚኣብሔር ይመስገን። ሰማያተይ ይጽረ፣ ልበይ ይጽረ ብደምካ እስከ በልዎ። መጎስ ይኹነለይ፣ ክብሪ ይኹነለይ። ሎማዓንቲ ምስ መንፈስካ ምግጣም ክኸውን። ሃሌሉያ። ሃሌሉያ። ናይ እግዚኣብሔር መንፈስ ይውፃእ እስከ ካብ ቃልኩም። እግዚኣብሔር ይመስገን። ካብ ኣፍኩም ቃል ይውፃእ ሎሚ። ብቓል እዩ ተፈጢሩ እዚ ንሪኦ ዘለና። እቲ ዘይረአ ናብ ዝረአ ዝመፀ ኩሉ ብቓል ካብ ኮነ፣ ሎማዓንቲ ነቲ ቃል ኣብ ኣፍካን ኣብ ኢድካን ኣብ ልብኻን ኣቕሪብዎ ኣሎ እግዚኣብሔር። ተዛረቦ እስኪ ነዚ ቃል እዚ ሎማዓንቲ። ሃሌሉያ። መዘና ዝኾኖ ዝመስሎ የለን ዝወዳደሮ። ሃሌሉያ። ዝመስሎ የሎን ዝመርመሮ፣ ምኽሪኡ ክኸውን ጥበብ ዝህቦ። ኣበይ ኣሎ መዘና ዝኾኖ? ዝመስሎ የለን ዝወዳደሮ። ኣበይ ኣሎ መዘና ዝኾኖ? ዝመስሎ የለን ዝወዳደሮ። ኣበይ ኣለወ? ኣበይ ኣሎ መዘና ዝኾኖ? ዝመስሎ የለን ዝወዳደሮ። ሃሌሉያ። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ብሩኽ ኢኻ፣ ቅዱስ ኢኻ፣ ነምልኸካ። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ግሩም ኢኻ፣ ግሩም ኢኻ፣ ነምልኸካ። ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉን ብኹሉን ሙሉእ ኢኻ ኢየሱስ፣ የለን ዝመስለካ። ኩሉን ብኹሉን ሙሉእ ኢኻ ኢየሱስ፣ የለን ዝመስለካ። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ግሩም ኢኻ፣ ቅዱስ ኢኻ፣ ነምልኸካ። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ግሩም ኢኻ፣ ቅዱስ ኢኻ፣ ነምልኸካ። ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ። ኩሉን ብኹሉን ሙሉእ ኢኻ የሱሰይ፣ የለን ዝመስለካ። ኩሉን ብኹሉን ሙሉእ ኢኻ የሱሰይ፣ የለን ዝመስለካ። ሓንሳብ እስከ ዕልልታ፣ እግዚኣብሔር ይባረኽ። ሃሌሉያ። ክብሪ ንየሱስ ይኹን። ሃሌሉያ። እግዚኣብሔር ይመስገን። ንእግዚኣብሔር ኣምሊኽካን ኣመስጊንካን ኣይጽገብን እዩ። ኣሜን። ሃሌሉያ። ጎይታ ነመስግነካ። ሳላ ዕቤት ስልጣንካ ጸላእትኻ ኣቀባጢሮም ዝግዝኡኻ። ኩሉ ትኽእል፣ ኩሉ ትመልኽ፣ ነቲ ዘየለ ናብ ህልው ተምጽእ ጎይታ ንጽሊ። ብርክኽ ኢለን ይወልዳ፣ ካብ ጻዕረን ድማ ይዓርፋ ጽሑፍ እዩ እሞ፣ እዚ መዓልቲ እዚ እግዚኣብሔር ኣቦየ ንዓርፈሉ መዓልቲ ይኹን። ደስ ንብለሉ መዓልቲ ይኹን። እግዚኣብሔር ኣቦ ሸኸም ዘበለ ኩሉ ይሰበር። ኣብ ኣእምሮ ዘናውጽ ዘበለ ኩሉ ይሰበር። ህዝብኻ እግዚኣብሔር ኣቦ ብታሕጓስ ጽድቂ ክገብር እጽሊ ኣለኹ። ነቲ ተሓጒሱ ጽድቂ ዝገብር ኣብ መገድኻ ዝዝክሩኻ ትቀባበሎም ጽሑፍ እዩ። ምቅብባል ይኹን። ብየሱስ ስም እግዚኣብሔር ኣቦ ከምቲ ናይ ሰማርያ ግዲ ዘለካ ናይ ነፍሲ ወከፍ ሰብ ልቢ ግዲ ኣለካ። ሎሚ ድማ ብልቢ ነፍሲ ወከፍ ሰብ ሕለፍ። ሓጎስ እግዚኣብሔር ሓይልኹም እዩ ጽሑፍ እዩ እሞ ሓይልና ይተሓደስ። እግዚኣብሔር እዚ መዓልቲ እዚ ሞጎስ ይኹን። ነቶም ዝዝምሩን ነቶም ቃል ዝህቡን እግዚኣብሔር ኣቦ ብመንፈስካ ሰውሮም። ብጎይታ ብየሱስ ስም እሶም ንዓኻ ክብሪ ክህቡ ከለዉ፣ ንስኻ ድማ እግዚኣብሔር ብኹሉ ነገሮም ክሽፍኖም ንጽሊ። ኣብ ማእከልና ንጉስ ክብሪ፣ ኣብ ዙርያና ቀጽሪ ሓዊ ኩን። ኩሉ ዝቃወመና ይሰበር። ነዚ መዓልቲ እዚ እግዚኣብሔር ንኹሉ ነገርና የሕሊፍና ንበካ። ብስም እቲ ቅዱስ ወድኻ ብየሱስ ክርስቶስ ህያው ሽም። ኣሜን። ጎይታ ይባረክ። ኮፍ በሉ። እግዚኣብሔር ይመስገን። ካብዚ ቀጺልና ምስ መዘምራን ኮይና ክንዝምር ኢና። እግዚኣብሔር ከኣ ክብሪ ክንህቦ ኢና። እግዚኣብሔር ይባረክ። ተባረኹ። ከመይ ሓደርኩም ቅዱሳን? እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። እግዚኣብሔር ዝተመስገነ ይኹን። ናይዛ መዓልቲ ሰባት ዝገበረና እግዚኣብሔር ስሙ ይባረኽ። እግዚኣብሔር ይመስገን። ብዙሓት እዮም ናብ ቤት እግዚኣብሔር ክኸዱ ይደልዩ፣ ግን ከኣ ኣይኮነሎምን። ንሕና ግና ምሕረቱ በዚሕልና፣ ለውሃቱ በዚሕልና፣ ረድኤቱ በዚሕልና ናብ ቤቱ መጺና ኣለና። እግዚኣብሔር ዝተመስገነ ይኹን። ብሓይልና ኣይኮነን፣ ብክእለትና እውን ኣይኮነን። እንታይ ደኣ ምሕረቱ እዩ በዚሕልና። እግዚኣብሔር ዝተመስገነ ይኹን። ምሕረቱን ሳህሉን በዚሕልና። ሃሌሉያ። እግዚኣብሔር ሆይ ስምካ ይባረክ። ሓደ ቃል ከንብብ እየ እሞ ብኡ ኣቢልና ናብ ኣምልኾ ክንኣቱ። ኣብ ደጉዓ ኤርምያስ 3:21 እንታይ ዝብል ቃል ኣሎ? "እዚ ኣብ ልበይ እንብር፣ ስለዚ ድማ ተስፋ እገብር። ምሕረቱ ኣይተወድአን እዩ እሞ፣ ጥራስ ዘይጠፋእናስ ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ ዓቢ እዩ። ነፍሰይሲ ግደ እግዚኣብሔር እዩ፣ ስለዚ ብኡ ተስፋ እገብር" ትብል ኣላ። ምሕረቱ ኣይተወድአን እሞ፣ ጥራስ ዘይጠፋእናስ ጸጋ እግዚኣብሔር እዩ። እግዚኣብሔር ዝተመስገነ ይኹን። ሃሌሉያ፣ ኢየሱስ። ሃሌሉያ። ምሕረቱ እዩ ደው ኣቢሉና፣ ጸጉኡ እዩ ደው ኣቢሉና፣ ለውሃቱ እዩ ደው ኣቢሉና። እግዚኣብሔር ዝተመስገነ ይኹን። ሃሌሉያ። ሃሌሉያ። ምሕረትካዩ በዚሕለይ፣ ምሕረትካዩ በዚሕለይ፣ ምሕረትካዩ በዚሕለይ፣ ምሕረትካዩ በዚሕለይ። ምሕረት ዝበዝሓሉ ሰብ፣ ምሕረትካዩ በዚሕለይ፣ ምሕረትካዩ በዚሕለይ፣ ምሕረትካዩ በዚሕለይ፣ ምሕረትካዩ ቤትካ ምንባረይ ምሕረትካ እዩ በዚሑለይ። ኣብ ቤትካ ምንባረይ ምሕረትካ እዩ በዚሑለይ። ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ። ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ዘንብረኒ ዘሎ። ናብ መቕደስካ ዘእትወኒ ምሕረትካ እዩ ዘንብረኒ። ናብ መቕደስካ ዘእትወኒ ምሕረትካ እዩ ዘንብረኒ። ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ። ምሕረት እዩ ደው ኣቢሉና፣ ምሕረት እዩ ዘመላልሰና። ሃሌሉያ ኢየሱስ። ዘይኮነ ብጽድቀይ ወይ እውን ብግብረይ፣ ምሕረትካ እዩ ደገ ከፊቱለይ። ዘይኮነ ብጽድቀይ ወይ እውን ብግብረይ፣ ምሕረትካ እዩ ደገ ከፊቱለይ። ብዝማረይ ወይ እውን ምግልጋለይ፣ ምሕረትካ እዩ በዚሑለይ። ብዝማረይ ወይ እውን ምግልጋለይ፣ ምሕረትካ እዩ በዚሑለይ። ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ። ምሕረቱ ንዘለኣለም ይነብር እሞ ነቲ ኣምላኽ ኣማልኽቲ ኣመስግንዎ። ምሕረቱ ንዘለኣለም ይነብር እሞ ነቲ ጎይታ ጎይቶት ኣመስግንዎ። ምሕረቱ ንዘለኣለም ይነብር እሞ ነቲ ንጉስ ነገስታት ኣመስግንዎ። ሃሌሉያ እግዚኣብሔር ሆይ። ዝናወጽ ኣኽራናት፣ ቅልጽምካ ተተርኢሰ ኣለኹ ብህድኣት። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውጸአይ ብኣኻ ተሓልዩ። ማዕበል ክገላበጥ ክናወጽ ኣኽራናት፣ ቅልጽምካ ተተርኢሰ ኣለኹ ብህድኣት። ምሕረትካዩ፣ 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 ፍቕርኻዩ፣ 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 ፍቕርኻዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ። ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ። ካብ ምሕረትካ ዝተላዕለ፣ ካብ ምሕረትካ ዝተላዕለ እዩ ደው ኢለ ዘለኹ፣ ምእታወይ ምውጸይ ብኣኻ ተሓልዩ። ማዕበል ክገላበጥ ክናወጽ ኣኽራናት፣ ቅልጽምካ ተተርኢሰ ኣለኹ ብህድኣት። ካብ ምሕረትካ ዝተላዕለ እዩ ደው ኢለ ዘለኹ፣ ምእታወይ ምውጸይ ብኣኻ ተሓልዩ። ማዕበል ክገላበጥ ክናወጽ ኣኽራናት፣ ቅልጽምካ ተተርኢሰ ኣለኹ ብህድኣት። ምሕረትካዩ፣ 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 ፍቕርኻዩ፣ ፍቕርኻዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ። ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ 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 ብኣኻ እዩ ጸቢቑለይ፣ ብኣኻ ኮይኑለይ። ፍትሒ ካብ ገጽካ ይወጽእ፣ ትርኢትካ እጸግብ፣ ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ፣ ምንባረይ ጸቢቑ ብምዃነይ ናትካ። ፍትሒ ካብ ገጽካ ይወጽእ፣ ትርኢትካ እጸግብ፣ ፍቕርኻ ዳዊት እንታይ ኢሉስ፣ ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ? እግዚኣብሔር ዝተመስገነ ይኹን። ዘይተገብረሉ ሰብ የለን። ሃሌሉያ። ብዓቢኡ ኣብ መስቀል ፍቕሩ ርኢና እዩ ጎይታ የሱስ። ሃሌሉያ። ነፍሰይ ንእግዚኣብሔር ባርኽ ኢልዋ፣ እተገብረልኪ ኩሉ ሰናይ ከኣ ኣይትረስዕ ኢልዋ። እግዚኣብሔር ዝተመስገነ ይኹን። ዳዊት ዝተገብረሉ ዝፈልጥ ዝነበረ ሰብ እዩ። ኣብቲ ምስ ጎልያድ ዝነበረ ግጥምሲ እንታይ ኢሉስ፣ እቲ ትማሊ ካብ ኣፍ ድብን ኣንበሳን ዘናገፈኒ ጎይታ ሕጂ እውን ከናግፈኒ ኢሉ። እግዚኣብሔር ዝተመስገነ ይኹን። እስከ ዝተገብረልና እናሓሰብና ክነመስግን ኢና። ሃሌሉያ። ተቐበልካ ኣይጸግበካን እየ ተዘመርኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ሰናይ ኣምላኽ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን እየ ኣመስጊነካ፣ ኣይጸግበካን እየ ተዘመርኩልካ። ዝበልካ ኣይጸግበካን፣ ተዘመርኩልካ ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ሰናይ ኣምላኽ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ሰናይ ኣምላኽ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ሃሌሉያ። ንሱ ካብ ዘለኣለም ንዘለኣለም ዓቢ እዩ። ካብ ዘለኣለም ንዘለኣለም ንጉስ እዩ። ካብ ዘለኣለም ንዘለኣለም ጎይታ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ክርስቶስ ትማሊ፣ ሎሚ፣ ንዘለኣለም ንሱ በይኑ ንጉስ እዩ። እግዚኣብሔር ዝተመስገነ ይኹን። ጎይታ ይባርኩም። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ዘይጽገብ ኣምላኽ እዩ፣ ዘይምኖ ኣምላኽ እዩ። ሃሌሉያ፣ እግዚኣብሔር ይባረኽ። መጽሓፍ ቅዱስ ዛርብ ከሎ እንታይ ኢሉ ኣሎ? እንሆ ኣቱም ብለይቲ ኣብ ቤት እግዚኣብሔር እትቆሙ ኩላትኩም ባሮት እግዚኣብሔር፣ ንእግዚኣብሔር እንታይ ግበርዎ ኢሉ? ባርኽዎ። ኣሜን። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከዓ ባርኹ። እስከ ኣእዳውና ሓፍ ኣቢልና ንእግዚኣብሔር ተባረኽ በልዎ። ሃሌሉያ። ነፍሰይ ትባርኸካ በልዎ። ነፍሰይ ተመስግነካ። ዝተገብረላ ዘኪራ ተመስግነካ። ዝተገብረላ እናሓሰበት ተመስግነካ። ኣእዳወይ ናብ መቕደስካ ኣልዒለ የመስግነካ ኣለኹ እስከ በሎ። ናይ እግዚኣብሔር ምሕረት እኮ ኣይውዳእን እዩ። ኣብዚ ቦታ ጠው ኢልና ዘለና እኮ ካብ ናይ እግዚኣብሔር ምሕረት ዘይምውድኡ ዝተላዕለ እዩ። ኣሜን፣ ሃሌሉያ። እግዚኣብሔር ሰናይ ኣምላኽ ይመስገን። እግዚኣብሔር ይባረኽ። ጎይታ ይባርኩም። Oh my God, too much። ጎይታ ይባርኩም። እግዚኣብሔር ይባርኩም። Thank you ብጣዕሚ። እግዚኣብሔር ይባርኩም። ሃሌሉያ። ኣነ በቃ I don't know፣ ውሽጠይ ክትኮስ በቃ ደልዩ ጸኒሑ። እግዚኣብሔር ይባረኽ። ብጣዕሚ ደስ ይብል። ጎይታ ይባርኩም መዘምራን። Thank you really። ሃሌሉያ። ካብ ናይ እግዚኣብሔር ምሕረት ንላዕሊ ምዝማር ነብስና ካልእ እንታይ ክትገብር ትኽእል? ንእግዚኣብሔር እዚ እንታይ ኢና ክንገብረሉ ንኽእል? እንድሕር ተረዲእና ኮይኑ እግዚኣብሔር ካብቲ ኣውፂእና ዘሎ ቦታ እንድሕር ንሓስብ ተኮይና እኮ ንእግዚኣብሔር ዘሚርካዮ you can satisfy፣ ክትዓግብ ኣይትኽእልን ኢኻ። ኣምላኽ ይመስገን፣ እግዚኣብሔር ዕጋበትና እዩ። ኣሜን። እግዚኣብሔር ይመስገን። ጎይታ ይባርኩም። Thank you። ተባረኹ። ሚልኻ እግዚኣብሔር ይባርክ። ጽቡቕ መዛሙር ስለ ዝመረጽኪ ምስቶም ምሳ ኮይኖም ዘማርጹኺ መዘምራን ምሳኺ ዘሰንዩኺ ጎይታ ይባርኩም ኩላትኩም ማለት እዩ። ተባረኹ። ኣሜን። ናሆም ከዓ ጎይታ ይባርክካ። እስከ ናሆም ጎይታ ይባርክካ በሉ። ሪን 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 ገለ ቪድዮ ሲ ከመይ ገይሩ በቃ ሃሌሉያ ሙዚቃ ብጣዕሚ ደስ ይብል። ጎይታ ይባርክካ ናሆም ሓወይ፣ ተባረኽ። እናወሰኽካ ኺድ፣ እናበርታዕካ ኺድ። እግዚኣብሔር ይባርኩም። ኣምላኽ ይመስገን፣ እግዚኣብሔር ሰናይ እዩ። ኣሜን፣ ሃሌሉያ። በዚ መዓልቲ ኸዓ ንእግዚኣብሔር ከነመስግን ኢና መፂና ዘለና። ንእግዚኣብሔር እንታይ ክንገብር መፂና? ከነመስግኖ። ሃሌሉያ። ካብ ዝሓለፈ ስም ክሳዕ ሎሚ ዘቐነየና ንሱ እዩ። ኣምላኽ ይመስገን። So we are grateful። ንእግዚኣብሔር ክነሐጉስ፣ ንእግዚኣብሔር ክነመስግን፣ ንእግዚኣብሔር ሓጎስና ክንገልጽ፣ ምሕረቱ ክንእውጅ፣ ጽድቁ ክንነግር። ሃሌሉያ። እግዚኣብሔር ይመስገን። እስከ ኩላትና ኣብ ዘለናዮ ከለና ኣዒንትና ዓሚትና ናብ መንፈስ ጸሎት ክንከይድና እሞ ንእግዚኣብሔር ኣምላኽና በቲ ዝሃበና ድማኒ ብምሃብ ሃሌሉያ ምስጋናና ፍቕርና ክንገልጸሉ ኢና ንኣምላኽ። እግዚኣብሔር ካባና ምንም ኣይደልን እዩ። ክገርመኩም ግና ኸ ኣምላኽ ይመስገን ካብቲ ንእግዚኣብሔር ዘለና ፍቕሪ ዝተላዕለ ንሕና ናቱ ምዃንና ካብ ምሕሳብ ዝተላዕለ ዘለና ኩሉ እውን ናትና ከም ዘይኮነ እናሓሰብና ንእግዚኣብሔር ኣምላኽና ደስ ኢሉና ባህ ኢሉና ከምቲ ደስ ዝበለና ከምቲ ልብና ዝደረኾ ክንህብ ኢና። ኣሜን። ሃሌሉያ። እግዚኣብሔር ሕጉስ ወሃቢ እዩ ዝደሊ ኣምላኽ ይመስገን። እግዚኣብሔር እዩ ንዓና ጎይታና፣ ንሱ እዩ ዝመልከና። ገንዘብ ኣይመልከናን እዩ። ሃሌሉያ። ኣሜን። ናይ ምድሪ ነገር ኣይመልካን እዩ። ብናይ ምድሪ ነገር ተመሊኽና ኣብ ምድሪ ንተርፍ ሰባት ኣይኮናን። ዕጫና ሰማይ ንበጽሕ ሰባት ክንከውን እዩ። ኣሜን። ሃሌሉያ። ኣብ ቅድሚ እግዚኣብሔር ክንረአ ኢና። እግዚኣብሔር ይመስገን። ኣብ ጽዮን ኣብ ቅድሚ ኣምላኽ ክንቀውም ኢና። ሃሌሉያ። ተመስገን። እግዚኣብሔር ነመስግነካ ኣለና። ሕጂ እውን እግዚኣብሔር ስለ ምሕረትካ ነመስግነካ ኣለና። ስለ ፍቕርኻ ነመስግነካ ኣለና። እቲ ነፍስና ዝገበርካልና እግዚኣብሔር ኣቦ ግብሪ እግዚኣብሔር ተጸብጺቡ ኣይውዳእን እዩ። እግዚኣብሔር ክልካዕ ድማ ኣይከኣልን እዩ። እግዚኣብሔር ክቡር ዋጋ ብምኽፋል ናትካ ጌርካና ኢኻ። ነመስግነካ ኣለና። ንሕና ናትካ ኢና፣ ዘለና ኩሉ እውን ናትካ እዩ። እግዚኣብሔር ናይ ዘለኣለም ቅዱስ፣ እዚ ኣብ ኣእዳውና ዘሎ ኩሉ ናትካ እዩ። እግዚኣብሔር ካብቲ ንስኻ ዝሃብካና እግዚኣብሔር ደስ ኢሉና። እግዚኣብሔር ኣቦ ናይ ፍታው ልብና እግዚኣብሔር ኣብ ሰማይ እግዚኣብሔር ኣቦ መዝገብ ዝሕሰበልና ነገር እግዚኣብሔር ኣቦ ካብ ናይ ፍታው ልብና፣ ካብ ናይ ደስታ ልብና፣ ካብ ሓጎስ ንህብ ኣለና። እግዚኣብሔር ደስ ኢልካ ክትቅበሎ ንጽሊ ኣለና። እግዚኣብሔር መስዋዕትና ስለ ትሰምሮ ነመስግነካ ኣለና። ክብሪ ኩሉ ንዓኻ ይኹን። ጎይታ ብኢየሱስ ስም ኣሜን። ሃሌሉያ። ሃሌሉያ። ጎይታ ይመስገን። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? ከመይ ቀኒኻ በልዎ ነቲ ምሳኹም ዘሎ ሓውኹም። ከመይ ቀኒኻ? ኮረና ብዙሕ ኸዓ ስለ ዘየበጻጽሕሲ ሕጂ እየ ዝረኽበካ ዘለኹ እሞ ናይ ብሓቂ ካብ ልበይ ከመይ ቀኒኻ በልዎ። ቀልዓለም ኣይትግበሩ። ከመይ ቀኒኻ? ብዘይ ቀልዓለም ማለት እዩ። ብጣዕሚ ስለ ዝግደሰልካ ከመይ ኢልካ ኣለኻ? ጥዕና ከመይ ኣሎ? ህይወት ከመይ ኣሎ? ኣንታ ቀጽሉ እባ፣ እንታይ ደኣ ኣነ ጥራሕ ድየ ሰላም ድብል? ምሳኹም ዝቐንየ ሰብ ድዩ ጥቓኹም ዘሎ? ኦኬ፣ ጎይታ ይመስገን። እግዚኣብሔር ይባርኽኩም። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ዌልካም። ካሪቡ ሳና። ኣምላኽ ይመስገን። ሎማዓልቲ ንመጀመርታ ግዜ ዝመጻኹም ኣጋይሽ መጀመርታ ክንቅበል እሞኒ። ኣየ፣ ዘኪረዮ ኣለኹ፣ ጆኺ። ኣጋይሽ፣ መጀመርታ ኣጋይሽ ክንቅበል ኢና እሞ። እቲ ኢድ ሓንሳእ ዕረፍ ከብልኒ ሽዑ ሜስና ካብ ጅባ ሃሰስ ከነብሎ ኢና። ቅድም ኣጋይሽ። ጋሻ የለን ኢሎም መዓልቲ። ጎይታ ይባርካ፣ እንኳዕ ደሓን መጻኻ። ሕራይ ካልእ። ካልእ ጋሻ? ካልእ ጋሻ የለን? ኦኬ፣ ኣምላኽ ይመስገን። ስለዚ፣ ስምካን ካበይ ቦታ ከም ዝመጻኻን ተሲእኻ ክትላለየና። ተስፋይ ገረዝግሄር ካበይ? ካብ ሞምባሳ። እንኳዕ ደሓን መጻኻ። እግዚኣብሔር ይባርኽካ። ኣብ ዘለኻዮ ኮፍ በል። እግዚኣብሔር ይመስገን። እንኳዕ ደሓን መጻኻ። ኤቤኔዘር ናይ መሰረት ፈውሲ ቤተ ክርስቲያን ተባሂልና ንፍለጥ። ስለዚ ኣብ ቤት ኣቦኻ ኣለኻ፣ ኣሕዋትካ ኢና። እግዚኣብሔር ይባርኽካ። እንኳዕ ደሓን መጻኻ። ኣምላኽ ይመስገን። መደባትና፣ መፋለጢ ወረቐት ክህቡኻ እዮም እሞኒ ብኡ ጌርካ፣ ተላልየና ትኽእል ኢኻ። እንደገና ኣድራሻኻ ጽሒፍካ ካብ መወዳእታ ገዲፍካልና ኺድ ኢኻ። ጎይታ ይባርኽካ። ኣምላኽ ይመስገን። ካልእ ጋሻ፣ ኣይ ቲንክ፣ ሃኒቾ ብድሕሪት ርእየኪ ኣለኹ። እንኳዕ ደሓን መጻኺ። ዌልካም በልዋ ንሃኒቾ ሓፍትኹም። ኦኬ፣ ኣምላኽ ይመስገን። እግዚኣብሔር ሰናይ እዩ። ኣሜን። ዊንታ እንኳዕ ደሓን መጻኺ። ዌልካም፣ ዌልካም ኤቭሪባዲ። ኣምላኽ ይመስገን። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ሕጂ ኸዓ ናይ ሳማሪታን ዝዋጻእ ኣለና። ስለዚ ነቲ ናይ ሳማሪታን ከዓ እንደገና መሊስና ክንህብ ኢና ማለት እዩ። Are you happy? መጽሓፍ ቅዱስ እንታይ ኢሉ? እቶም ኣብ መቄዶንያ ዘለዉ ኣሕዋትሲ እንታይ ገይሮም መስለኩም? ንጳውሎስሲ እንተዘይሃብና ኢሎምሲ ግዲ ኢሎሞ ማለት እዩ። ሽዑ እንታይ ኢሉ? መጀመርታ ፍቓዶም ንጎይታ ኢሉ። ደሓር ከዓ ንዓና ብምሃቦም ይብለና። ኣምላኽ ይመስገን። ስለዚ ኣባታቶም ብጣዕሚ ዕዙዝ ጸጋ ነይሩ፣ ናይ ምሃብ ጸጋ። ገርመኩም፣ they were not rich። ብጣዕሚ ሃብታማት ኣይኮኑ ነይሮም እኮ። ሃብታማት ሰብ ቆሮንጦስ እዮም ነይሮም። ጳውሎስ ኣብ ቆሮንጦስ ዝኣክል ቤተ ክርስቲያን እናገልገለ መን እዮም ዝምግቦ ነይሮም መስለኩም? ኣብ መቄዶንያ ዝነበሩ ኣሕዋት። ብጣዕሚ እኳ ይደሕፍረካ ቆሮንጦሳዊ ምዃን። ብስም የሱስ ከበሎ። ኣነ ግን ከምቶም ናይ መቄዶንያ ኣሕዋት ዝህብ ሰብ እየ። ኣሜን፣ ኣሜን። ኣምላኽ ይመስገን። ስለዚ እቲ ንቅዱሳን ኢልና ዘዳለናዮ ድማ ንኽንህብ ኢና። ናይ ሳማሪታን ኣገልግሎት ናብዚ ቅድሚት እሞ ምጹ። እታ መዋጽእ ገንዘብኩም ሒዝኩም ኣዋጽኡና መሊስኩም ማለት እዩ። ኦኬ፣ ሓንቲ ጥራይ ድያ? ኣራሽ። ስለዚ፣ ኦኬ፣ ሃቡ በሉ። ብምሃብ ባይሎት ጅምሪ። ኤግዛክትሊ። ኦኬ፣ ኣምላኽ ይመስገን። እንዳሃብና ከለና ከዓኒ እዚኣ ኸዓ። ስለዚ ሎም መዓልቲ እቶም ማስክ ዘይብልኩም ደገ ጸኒሕኩም ማለት እዩ። I can't help you። ማስክ ዘይብልኩም ደገ። ተፈዳሊካ እዚ፣ ያላ። ዘይብልኩም። እንታይ ጭክነልና ድዩ ትብሉ ኣለኹም ዋላ እንታይ? እ? ማስክ ዘይብልኩም ደገ። ስብከት ኣብ ደገ ኮንኩም ትሰምዑ። ብኢንተርነት። ኦኬ። ማስክ፣ ፕሊዝ። እንድሕር ሓደ ሕጊ ዘኽብር ናይ መንግስቲ ኣካል መፅዩ፣ ሒዙኩም እዩ ዝኸይድ። ንዓና ኸዓ ዓፅወና ኸውን ማለት እዩ። You never know። ስለዚ ፕሊዝ፣ እቲ ናይ በረኸት ቦታ ተኸፊትልና ዘሎ ብኣገባብ ክንጥቀመሉ ፅቡቅ እዩ። ክርስቲያን ዲሲፕሊን ፐርሰን እዩ። ሓቀይ እየ ምሽ? ንሕና ዲሲፕሊን ንሕና ዘይብልና ሲ፣ ከመይ ኢና ዲሲፕሊን ክንፅበ ደኣ እሞ? እዚኣ ሲ 2 ሰዓት እያ። ስለዚ ሌታስ፣ ብኩሉ ነገር ኣርኣያ ንኹን። ኣምላኽ ይመስገን። ኣሜን። ጎይታ ይባርኽኩም። እግዚኣብሔር ይባርኽ። ስለዚ ናብ ናይ እግዚኣብሔር ቃል ክንከይድና ሎም መዓልቲ ብቃል ኣምላኽ ዘገልግለና ሓውና ሳሚ እዩ። ዌልካም፣ ሳሚ ሓዊ። ወዲኹም እዮም ሳማሪታን ምሽ? እሺ፣ ክንጽሊ ኢና። ተኽኢልና፣ ሓፍቲ ኢልና ጽቡቕ፣ ተዘይክኢልና ከዓ ኮፍ ኢልና ክንጽሊ ንኽእል ኢና። ኣምላኽ ይመስገን። ስም እግዚኣብሔር እናጸዋዕና ሓንሳእ ንጸሊ። መንፈስ ቅዱስ እናጸዋዕና፣ ጎይታ ኣብ ማእኸልና ተመላለስ እንዳበልና ክንጽሊ ኢና። እግዚኣብሔር ይመስገን። እስኪ ሓንሳእ ስም እግዚኣብሔር ንጸውዕ። ኦ ሎርድ መንፈስ ቅዱስ፣ ኬኬ ለሃራ ባህላ ብርሃነ ግሃላ ብርሃነ ናማስ፣ ኡራ ባህላ ባህነ ግሃላ ብራ ባህነ ግላ ናማስ፣ ኬኬ ሌላ በስ። ኩሉ ሰብ ይጸሊ። ሓግዙኒ ብጸሎት። ንጸሊ። ኣምላኽ ይመስገን። ስም እግዚኣብሔር ጸውዑ። መንፈስ ቅዱስ ኣብ ማእኸልና ተመላለስ በሎ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ብሓደ ድምፂ ምስጋና በልዎ። ምስጋና ንመን? እቲ ዝኸፈተለይ፣ ድማ ልዕል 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 ልዕል። እንደገና ምስጋና በልዎ። ምስጋና ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ናይ መወዳእታ ምስጋና፣ ምስጋና ይኹኖ ነቲ ደገ ምድሓን ዝኸፈተለ። በልዎ፣ በልዎ። ድማ ክብር ስሙ ልዕል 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 ልዕል። ዘኪርካኒ ኢኻ በልዎ። ዘኪርካኒ ኢኻ ንዓይ ኣብ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኦሆ፣ ኦሆ። ወባእኻ እስከ በልዎ። ባኻ እዩ በሪሁ እዚ ኩሉ ጽልማት፣ ክበር ተመስገን ንኹሉ ዘበናት። ኦሆ፣ ኦሆ። ዘኪርካኒ እንደገና፣ ዘኪርካኒ ኢኻ ንዓይ፣ ሴፍ ሓበን ኢኻ ጎይታ ትምክሕተይ። ኦሆ፣ ኦሆ። ወባእኻ በልዎ እንደገና፣ ባኻ እዩ በሪሁ እዚ ኩሉ ጽልማት፣ ክበር ተመስገን ንኹሉ ዘበናት። ኦሆ፣ ኦሆ። ነፍሰይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእኻ ደስ ዓጢካኒ። ከመስግነካ ኮይነ በሪኽ ቦታይ ኣምላኸይ ብኣኻ ባህ ይብላ ኣሎ ልበይ። ነብሰይ ክትዝምር ስቕ መታን ከይትብልሲ ኣፈይ ብስሓቕ መሊኻ ደስ ኣዕጢቕካኒ። ከመስግነካ ኮይነ በሪኽ ቦታይ ኣምላኸይ ብኣኻ ባህ ይብላ ኣሎ ልበይ። ክበር ክበር ዘለዓለም። በልዎ፣ በልዎ፣ በልዎ። ስምካ ይባረኽ፣ ኦሆ፣ ስምካ ይባረኽ ዘለዓለም። ከም ዝብተን ጸላተይ በቲንካዮም፣ ብሓደ ብሸውዓተ ትህዲሞም። ኦሆ። ትምክሕተይ ኢኻ ኣነ ዝውከለካ ንዘለኣለም የሱስ ኢኻ። ኦሆ። ነብሰይ፣ ነብሰይ ክዝምር ስቕ መታን ከይትብልሲ ኣፈይ ብስሓቕ መሊኻ ደስ ከመስግነካ ኮይነ በሪኽ ቦታይ ኣምላኸይ ብኣኻ ባህ ይብላ ኣሎ ልበይ። ነብሰይ ክትዝምር ስቕ መታን ከይትብልሲ ኣፈይ ብስሓቕ መሊኻ ደስ ኣሜን። እስከ ሃሌሉያ በሉ። ሃሌሉያ። እንደገና ሃሌሉያ በሉ። ሃሌሉያ። ሰይጣን ይስማዕ፣ ኣጋንንቲ ይስምዑ፣ ኣየራትና ይስማዕ፣ ሰማይ ይተሓጎስ። እስከ ሃሌሉያ ብሓደ ድምፂ። ሃሌሉያ እንደገና። ሃሌሉያ ንወዲ ኣምላኽ። ሃሌሉያ። ኦ ራብሃና ጋላ ሮማ ማሴ ላላ ራባ ላላ። ኣሜን። የስ ጎይታይ። ጎይታ ንጽሊ። ማእኸልና መንፈስካ ብሓይሊ ይግዛእ። ማእኸልና መንፈስካ ብሓይሊ ይግዛእ። ጸልማት ዓንዲ ሕቖ ይሰበር። ዓንዲ ሕቖ ይሰበር። ጥንቆላታ ይኹን፣ ድግምትታ ይኹን፣ ጸልማታ ይኹን፣ ካብ ኣይረትናታ ይኹን፣ ካብ ህይወትካ፣ ካብ ህይወተይ፣ ካብ ጉባኤና፣ ካብዚ ቦታ እዚ ዝኣምን ሰብ ይሰበር ይበለኒ። እስከ ይሰበር በሉ። ኦራ ባባ ሃናማሴ። ኣሜን። የስ ጎይታይ። ጎይታ ንጽሊ። ማእኸልና መንፈስካ ብሓይሊ ይመላለስ። ማእኸልና መንፈስካ ብሓይሊ ይመላለስ። መንፈስካ ብሓይሊ ይመላለስ። እስከ ዓድሞ መንፈስ ቅዱስ ንዓ በሎ። ተመላለስ በሎ። ሊባ ሃባ ጋላ ሃላ ሃላ ባሰ ኬለ ለለቦስ። ጸልዩ። ማ ማ ማ ሰኬለ ሄላ ለለቦስ። ኦ ሬማ ሃላ ረሃብ ሃላ ረሃባ ጋላ ለለቦስ። መንፈስ ቅዱስ ሃሌሉያ። ናይ እግዚኣብሔር መንፈስ ሕለፍ በሎ። ማሃላ ሃላ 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 ለቦስ። ጸልዩ፣ ጸልዩ፣ ቅዱሳን ሓግዙኒ፣ ጸልዩ። ማማ ሃላ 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 ሃንግ ሃላ ሃንግ ሃላ ለቦስ። ሜኔናና ሃላ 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 ሃንግ ሃላ ሃላ ለቦስ። ኔኔናና ሃላ ሃንግ ሃላ ለቦስ። ኔኔናና ሃላ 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 ቦሴ። ኦ ራብ ሃላ ሃና ማስ። ጸልዩ፣ ጸልዩ። መንፈስ ቅዱስ፣ angel of the Lord፣ መልኣክ እግዚኣብሔር። ኔናና ማሰ ኬል ሄላ ለቦስ። ተንክፈና በሎ። ሓሊ፣ ሓዊ፣ ሓዊ ሕለፍ በሎ። እሳት እግዚኣብሔር ሕለፍ። ሓዊ ሕለፍ በሎ። ጸልዩ፣ ጸልዩ። ማሃላ ሃላ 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 ሃራ ሃላ ሃላ ቦስ። ሄኔናና ማስ። ይጸሊ ኩሉ ሰብ። ኔናና ማሃላ ሃላ ሃላ ቦስ። Talk to him. ኔላ ሃላ ረሃብ ሃላ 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 ቦስ። ማማ ካላ ሃላ ሃባ ሓድሽ ነገር ይኾን። ናይ ሓደጋ መናፍስቲ ይወቕዑ። ሓደጋ ይወቓዕ። ጸልማት ይወቓዕ። ጸልዩ፣ ጸልዩ። ማባ ኮብረ ሂበ ሄላ ሃላ ሃላ ቦስ። ማማ ላሃላ ሃላ ረሃብ ሃላ ሃንግ ሃላ ለቦስ። ኔኔና ናማሴ። ኦ ራብ ሃላ ባስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ጸውዕዎ። ሌና ሃላ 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 ለቦስ። ሬብ ሃላ ሃላ ሃንግ ሃላ ሸሄል ሃላ ለቦስ። ማማ ካላ ሬ ሃላ ሃንግ ሃላ ሃላ ለቦስ። ጸልዩ፣ ጸልዩ። እሳት እግዚኣብሔር። ሓዊ ሕለፍ ሎማዓት። እሳት። ረብ ሃላ ለቦስ። ሬማ መሃለባ ሴከለ ለቦስ። ናይ ደስታ መንፈስ ይሕለፍ። ናይ ደስታ መንፈስ ይሕለፍ። ናይ ሰዓብ መንፈስ ይሕለፍ። ሬባ ሃላ ሃላ ሃንግ ሃላ ሃላ ለቦስ። ሬማ ማ ሃላ። ጸልዩ፣ ጸልዩ። ሌላ ሃላ ረሃብ ሃላ ረሃብ ሃላ ለቦስ። ማማ ኮር ሂብ ሃላ ለቦስ። ሃሌሉያ፣ ሃሌሉያ፣ ሃሌሉያ። ጸልዩ። ማማ ኮር ሂብ ሃላ ለቦስ። ጸልዩ ውሳ። ማማ ካሃላ ሃላ ሃላ ቦስ። ሌላ ሃላ ረሃብ ሃላ ሃላ ቦስ። ኣሜን። ኣእዳውኩም ኣልዕሉ። ጎይታ በሎ። ሎማዓንቲ ኣብ ህይወተይ ሓድሽ ነገር ይኹን። ካብ መገደይ፣ ካብ ናተይ ደስቲኒ፣ ካብ ደቀይ፣ ካብ ጉዕዞይ ጸልማት ዓንዲ ሕቖ ይሰበር። እስኪ ይሰበር በሎ። ይሰበር በሎ። ይሰበር በሎ። ይሰበር በሎ። ይሰበር። ሃሌሉያ። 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 ኤልሳ ሃባ። ሃሌሉያ፣ ሃሌሉያ። ኦ መንፈስ እስኪ ልብኹም ክፈትሉ መንፈስ ቅዱስ። እንዳዘመርካ ሓንሳብ ልብኹም ክፈትሉ። ሕለፍ በሎ። ጎይታ ሕለፍ በሎ። ልብኹም እንዳኸፈትኩም ሕለፍ በሎ። ተንክፈኒ በሎ። ሓድሽ ነገር ይኹን በሎ። መንፈስ ቅዱስ፣ ናይ ርትዒ መንፈስ፣ ናይ ሰላም መንፈስ፣ ናይ ሰሓቕ መንፈስ፣ ናይ ደስታ መንፈስ፣ መንፈስ ቅዱስ፣ ናይ ትንሳኤ መንፈስ፣ ናይ ትንሳኤ ሓይሊ። ላማጋል ሃርሃባሃላሃ ነግሃላባሲ። ሄላና ማሰኬል ሄልሃላባሃላቦስ። ማለቡስ ሴኬላባ። ማናማ ያልሃላቦስ ሴኬላላቦስ። ሌሌላላቦስ። ኦ መንፈስ ቅዱስ። ኦ መንፈስ ቅዱስ። መንፈስ ቅዱስ ሕለፍ። መንፈስ ቅዱስ ሕለፍ። ብጉባኤና ሕለፍ። ኣይራትና እግዚኣብሔር። ጸውዖ መንፈስ ቅዱስ በሎ። መንፈስ ቅዱስ በሎ። ልብኹም እንዳኸፈትኩም ለመንፈስ ቅዱስ ሕለፍ በሎ። ተንክፈኒ፣ ለውጠኒ በሎ። ናይ ትንሳኤ መንፈስ ሕለፍ በሎ። ናይ ትንሳኤ ሓይሊ ሕለፍ በሎ። ሕጂ ይሕለፍ፣ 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 ይሕለፍ። ሊብሃና ጋልሃና ጋሃላ ቦስ ሴኬዳ ለቦስ። ናይ ርትዒ መንፈስ፣ ናይ ሰላም መንፈስ፣ ናይ ሰሓቕ መንፈስ፣ ናይ ሓጎስ መንፈስ፣ ናይ እግዚኣብሔር መንፈስ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ። ምርሓኒ፣ ምርሓኒ። ጸውዕዎ፣ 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 ጸልዩ ቅዱሳን። ልብኹም እንዳኸፈትኩም ጸውዕዎ፣ መንፈስ ቅዱስ በሎ። እግዚኣብሔር መንፈስ። የላሃባ ጋልሃ ራሃባ ሃና ጋሃላ ራቦስ። የኔና ለቦስ፣ ፖካል ሃና ሃላ ለቦስ። መንፈስ ቅዱስ ጸውዕዎ። ሊና ናማስ ኬለ ሄላ ሃላ ሃላ ቦስ። ሊቤና ናማስ ሄላ ሃላ ባሃና ጋሃላ ቦስ። Yes, Lord. Yes, Lord. Yes, Lord. ሊማሃናማስ። የላላ በኋላ ባስ ኬላላ ቦስ። ምርሓኒ ፍቓድካ ምንባር ክካለኒ። ምርሓኒ እዚዩ ድሌተይ ክትገዝኣኒ። ኣሜን፣ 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 ኣሜን። ምርሓኒ። ንገርዎ፣ ንገርዎ፣ ንገርዎ። ጸውዕዎ፣ መንፈስ ቅዱስ ምርሓኒ በሎ። ክካለኒ። ግዛኣኒ በሎ። ሊባሃናማ ሸኬላ ሃላሃናማ ሸ። ምለኸኒ፣ እዚ እዩ ድሌተይ ክትመልከኒ። ኦ መንፈስ ቅዱስ፣ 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 ኦ መንፈስ ቅዱስ። በሎ፣ በሎ፣ በሎ። ኦ መንፈስ ቅዱስ። ኦ መንፈስ ቅዱስ። ኣሜን። መንፈስ ቅዱስ ኣብ ማእኸልና ተመላለስ። ህላውነትካ ይግዛእ። የእምሮ ደቅኻ ይባረኽ። ምኽርኻ ይኾን። ብሓይሊ ግዛእ። ውህበታትካ ኣብ ማእኸልና ይፍሰስ። ናይ ትንቢት ጸጋ ይፍሰስ። ናይ ፈውሲ ሓይሊ ይሕለፍ። ሰሓቕ ይኹን። ተኣምር ይኹን። መንፈስ ቅዱስ በሎ። እስኪ መንፈስ ቅዱስ በሎ። እንደገና መንፈስ ቅዱስ በሎ። Yes, Lord. Yes, Lord. Yes, Lord. Yes, Lord. Yes, Lord. እስኪ yes, Lord. መንፈስ ቅዱስ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። እስኪ ሃሌሉያ በሎ። እንደገና ድገሞ። ናይ መወዳእታ። ኣሜን። ጎይታ ተመስገን። ማእኸልና መንፈስካ ይግዛእ። ውህበታትካ ይፍሰስ። ኣይትከልከል፣ ኣይትከልከል። ሕለፍ፣ ኣይትከልከል። ንደቅኻ ምጽናዕ ይኾን። ሰላምካ ይፍሰስ። ናይ ትንሳኤ ጉልበት ብሓይሊ ተቐመቓስ። ፈውሲ ይኾን። ሕማም ይለዓል፣ ሕማም ይለዓል፣ ሕማም ይለዓል፣ ሕማም ይለዓል። እስኪ ይለዓል በሎ። ሕማም በሎ። ተለዓል በሎ። ተለዓል በሎ። ተለዓል፣ ተለዓል፣ ተለዓል። ተለዓል በሎ። ሕማም ይለዓል። ጓሂ ይለዓል። ናይ ደስታ መንፈስ ይእቶ። ጓሂ ዘበለ ይለዓል። ጓሂ ዘበለ ይለዓል። ጓሂ ዘበለ ይለዓል። ካብ ህዝበይ ይለዓል ጓሂ። ተሰቅዩ ስምራቱ ንሕማመይ ፈዊሱ፣ ክቡር ስጋኻ ኣብቲ መስቀል ተሰቅዩ፣ ስምብራቱ ንሕማመይ ፈዊሱ። ኣሜን። ኣምላኽ ይመስገን። ኮፍ በሉ። ጎይታ ደጊምና ነመስግነካ። ህላውነትካ ኣብ ማእኸልና ይግዛእ። ከናፍረይ ንኽብርኻ ይቀደስ። ልቢ ደቅኻ ንኽብርኻ ይቀደስ። ሰማያትና ብመንፈስካ ይምላእ። ኩሉ ዝጻባእ ናይ ጸልማት ሓይሊ ዓንዲ ሕቖ ይሰበር። እዚ ግዝኣት ናይ መንፈስ ቅዱስ ግዝኣት ኢልና ኣዊጅና ኣለና። ሰማያትና ብመንፈስካ ይጥረ። በራሪ ገበል ይወጋእ። ጸልማት ይወጋእ። ክፉእ ይወጋእ። እስከ ቅዱሳን ይወጋእ በሉ። ድገሞ እንደገና። ብስልጣን ድገሞ። ሓይሊ ኣብ ከናፍርኩም ድገሞ። ኣሜን። ይወጋእ። እስከ ይወጋእ በሉ። እንደገና ይወጋእ በሉ። ጸልማት ኣይኹን። ጎይታ ተመስገን። ማእኸልና ህላውነትካ ይንቀሳቐስ። ሓድሽ ነገር ይኹን። ትብለና ክንሰምዕ ኣእዛንና ክፈት። ብሽም የሱስ ኣሜን። ኣምላኽ ይመስገን። እግዚኣብሔር ይባርኽኩም። ናይ ሎማዓንቲ ንርእዮ ኣርእስቲ ትምህርቲ፣ ናብ ፍጻሜኻ ትበጽሓሉ ወይ ብዛዕባኻ ዝተጻሕፈ መንሱብ ዓለም ንዕኡ ትወርሰሉ መገድታት ወይ ድማ ኣዕኑድ፣ pillars of our destiny እዮም ዝበሃሉ። ኩሉ ግዜ ሕጂ እንታይ እዩ? ናይ ኣምላኽ ፓርቲ ኣሎ፣ ናይ ሰብ ፓርቲ ኣሎ። ኣብ መንሱብ ዓለም ኩሉ ግዜ እግዚኣብሔር ብዛዕባ መጻኢኻ ይዛረብ ወይ ብዛዕባ ካብቲ ጥቕሉል መጽሓፍ ዝተጻሕፈ ኣሎ። ሕጂ ነቲ እግዚኣብሔር ዝበለካ ብዙሕ እዋን እንታይ እዩ ማይንድና ዝመጸና? ሪሊጅየስ ሜንታሊቲ እንታይ እዩ ዝገብር? ኩሉ ግዜ ኣምላኽ ተኢሉ ክገብሮ እዩ። ስለዚ ንስኻ ሓንቲ ክትገብር የብልካን። ጌጋ እዩ። ናይ እግዚኣብሔር ፓርቲ ኣሎ፣ ኩሉ ግዜ ናይ ሰብ ፓርቲ ኣሎ ማለት እዩ። ኣምላኽ ምኽሩ ይገልጽ፣ ሓሳቡ ይገልጽ። ነቲ ናይ እግዚኣብሔር ሓሳብ ምኽርን ከም ቃል ኣምላኽ ፕሪንሲፕል ናይ መጽሓፍ ቅዱስ ተጠቂምካ ነቲ እግዚኣብሔር ኣብ ህይወትካ ዝበሎ ተፈጽመሉ መገዲ ግን ክትፈልጥ ኣለካ። ስለዚ ነፍሲ ወከፍ ኣብዚ ዘሎ ማለት እዩ ጎይታ ዝተቐበለ ካብ ኣምላኽ ብኣምላኽ ዝኾነ ደስቲኒ ኣለዎ። ደስቲኒ ዘይብሉ ሰብ የለን ኣብ ማእኸልና። ጽሑፍ ኣለና ኩሉና። ኣብዚ ምድሪ ክንነብር ከለና እግዚኣብሔር ብዕላማ የምጽእና። ስለዚ ኣብዚ እቲ our destiny, pillar of our destiny ክብል ከለኹ እንታይ ማለት እዩ? ምኽንያት መንበሪኻ፣ ፐርፐስ ናትካ ምንባርካ። ሕጂ እንታይ ፐርፐስ እንተለማ እንታይ ማለት እዩ? ኣሳይመንት ለማ እቲ ዕዮ ኣሎ። ስለዚ እቲ እግዚኣብሔር ኣባኻ ዝሓሰቦ፣ ዝመኸሮ፣ ዝወጠኖ ፐርፐስ ዕላማ ድማ ካልእ ሰብ ኣይኮነን ዝገብሮ፣ ባዕልኻ ኢኻ ትገብሮ። ንስኻ ኢኻ ትገብሮ። ስለዚ ነቲ ናይ እግዚኣብሔር ሓሳብ ብዛዕባኻ ኣብ መንሱብ ዓለም ተጻሓፈ ጽሑፍቶ ኣለሊኻ ንዕኡ ምንባር ግን ናትካ ሓላፍነት እዩ። ኣምላኽ ኣይኮነን ዝነበርካ፣ ባዕልኻ ኢኻ ትነብራ። እግዚኣብሔር ሓሳብ ይገልጽ፣ ምኽሪ ይገልጽ። ንፍቓድ ኣምላኽ ምእዛዝ ዘይምእዛዝ ግና ሰብ ናቱ ምርጫ ኣለዎ። ሰብ ናቱ ምርጫ ኣለዎ። ስለዚ ብዛዕባ ደስቲኒ ኣብ ህይወትና እግዚኣብሔር ዝጸሓፎ ጽሑፍ ከም ዘሎ ሓደ ሰለስተ ኣርባዕተ ጥቕሳት ክንርኢ እሞ ሽዑ ብኸመይ መገዲ ኢና ናብቲ ደስቲኒ ንኣቱ ወይ ብኸመይ መገዲ ኢና ደስቲኒና ንፈጽም ዝብል ክንርኢ ኢና። መዝሙር ዳዊት፣ መጽሓፍ ቅዱስ ዝሓዝኩም መዝሙር ዳዊት 40:7 ኩልና ክንከይድና። እስከ መጽሓፍ ቅዱስ ዝሓዝኩም ኣርእዩኒ። ጎይታ ይባረኩም። ሓፍ ኣብሎ መጽሓፍ ቅዱስ ዝሓዝኩም። ዊንቴ መጽሓፍ ቅዱስ ኣይምጻኽን? ክልቴኽን ዊንታ። ኣብ ሞባይል ኣይበልኩን፣ መጽሓፍ ቅዱስ ኢለ። ሞባይል ምጥቃም ጽቡቕ እዩ፣ ደሓን። እስከ ኣርእዩኒ ሓፍ ኣብሎ። 1% ማለት እዩ። ካብዞም ኩሎም ሰለስተ ኣርባዕተ ሰብ ጥራይ ኣለኹ። ብዙሕ እዋን መጽሓፍ ቅዱስ ሒዝኩም ውጽእ ኢለ ሰብ ዝበሎ ተሳተፍኩ፣ ሕጂ ኣይዛረብን እየ። ኦኬ፣ መን የንብበለይ? ሳለም በለይ። መዝሙር 40:7። እዋ። ኣብቲ ጥቕሉል መጽሓፍ ስለይ ተጻሓፈ ኣሎ። ስለይ? እዎ፣ ሕጂ ክርስቶስ እዩ ዝዛረብ ዘሎ። ልክዕ ከምቲ ብዛዕባ ጎይታ ስለ ኣብ ጥቕሉል መጽሓፍ ተጻሓፈ፣ ስሌና ድማ ኣብ ጥቕሉል መጽሓፍ ተጻሓፈ ጽሕፈት ኣሎ። ኦኬ፣ ዕብራውያን ምዕራፍ 9 ኸዓ ንኺድ። ዕብራውያን ምዕራፍ 9፣ ይቕሬታ፣ ዕብራውያን 10። ወሓዚት ኣንብብለይ። 17 ክሳዕ 9 ማለት እዩ። ካብ 7፣ 8 ነጢብኪ 9። 8 ነጢብኪ ሽዑ 9። ኣሜን። ኤንሃው ኣብ ዘንበብናዮ እንታይ እዩ? ካብዚ ክፍሊ ጽሑፍ እንታይ ኢና ንምሃር? ነፍሲ ወከፍና ካብ ኣምላኽ ብኣምላኽ ዝኾነ ዝተዋሃበና ኣሳይመንት ብዛዕባ ናብ መንሱብ ዓለም ጽሑፍቶ ኣሎ። ሕጂ ነቲ ጽሑፍቶ፣ እቲ እግዚኣብሔር ዝረኣየልካ፣ ነቲ ኣምላኽ ተዛረቦ፣ ነቲ ኣብ መንሱብ ዓለም ዝተወደአ ነገር፣ ነቲ ዝኾነ ነገር ኣለሊኻ ንዕኡ ምንባር፣ ኣለሊኻ ብትግሃት ምዕያይ፣ ኣለሊኻ ንዕኡ ርእስኻ ምፋይ ግን ናይ ነፍሲ ወከፍ ሰብ ሓላፍነት እዩ ማለት እዩ። ስለዚ ናይ ሎማዓንቲ እቲ ቀንዲ ዕላማ እንታይ እዩ? ናይ ሎማዓንቲ መወዳእታ ክትሕዝዋ ደሊኩም ነጥቢ ትሽዓተ ነጥብታት ኣለዋ። ክንምሃረን ኢለ ዝሓሰብኮን ምናልባሽ ትሽዓተን ዘይክውደአን ክኽእል እየ። ክሳዕ ግዜ ዝፈቕደለይ ክኸይድ እየ። እታ ቀንዲ ዕላማ መወዳእታ ክትሕዝዋ ግን እንታይ እየ ደልየ ዘለኹ? ኣብ ፍጻሜኻ መታን ክትበጽሕ፣ ምስ ደስቲንኻ ክትራኸብ፣ ምስ ሓሳብ ኣምላኽ፣ ምስ ምኽሪ ኣምላኽ ተራኺብካ፣ ናይ እግዚኣብሔር ሓሳብ ምኽሪ ኣፈጺምካ፣ ነቲ እግዚኣብሔር ኣብዚ ምድሪ ብኣኻ ገይሩ ክገብሮ ዝደልዮ ነገር፣ ልክዕ ከምቶም ዝሓለፉ ኣቦታት ከም በዓል ዳዊት ኣብ ዘመኖም ናይ እግዚኣብሔር ሓሳብ ምኽርን ኣፈጺሞም ዝሓለፉ፣ ነቲ ናይ እግዚኣብሔር ምኽሪ ኣብ ልዕሌኻ ዝተዛረቦ፣ ነቲ ናይ እግዚኣብሔር ሓሳብ ኣብ ልዕሌኻ ዝተዛረቦ፣ ነቲ እግዚኣብሔር ብኣኻ ገይሩ ህይወት ሰባት ክቕይር፣ ነገራት ክቕይር፣ ኩነታት ክቕይር ዝሓሰቦ ነገር መታን ክኸውን ግን እግዚኣብሔር ዝተዛረበካ ጥራይ ስለ ዘይኮነስ፣ ንስኻ ከም ሰብ ክትገብሮ ዝግባኣካ ነገራት ክትገብር ስለ ዘለካ፣ ሎሚ መዓንቲ ብዛዕባ ኢና ክንርኢ ትሽዓተ ነጥብታት። እስከ ኣእዳውኩም ኣልዕሉ፣ ጎይታ በሎ። ኣብቲ ጥቕሉል መጽሓፍ በሎ፣ ብዛዕባይ በሎ፣ ዝተጻሓፈ ነገር ኣሎ፣ ኣሎ በሎ። ሰይጣን በሎ፣ ስማዕ፣ እግዚኣብሔር ኣብ መንፈሳዊ ዓለም ኣብቲ ጥቕሉል መጽሓፍ ብዛዕባይ ዝጸሓፎ ነገር ኣሎ፣ ኣሎ፣ ኣሎ። ኣሜን። ኣለኩም ድዩ? ርግጸኛት ኢኹም? በቃ ሕጂ ምሳይ ሙቭ ግበሩ ኢኹም፣ ሕራይ? ሙቭ ግበሩ ምሳይ። ኣሎ ዝተጻሕፈ፣ ተጻሕፈ ኣሎ። ነፍሲ ወከፍና ካብቲ ዝዓበየ ክሳዕ ዝነኣሰ እግዚኣብሔር ብዛዕባይ ዝጸሓፎ ነገር ኣሎ። እዚ ጽሑፍ እዚ እንታይ እዩ ዝበሃል መሲልኩም? ፐርፐዝ እዩ ዝበሃል። ፐርፐስ ዘለካ እንታይ ኢለ መቶ? ኣሳይመንት ኣሎ። ኣሳይመንት ኣለኹ ማለት ኢልኩም ኣብቲ ናትካ ኤርያ ኢንፍሉወንስ፣ ብኻልእ ቋንቋ እንታይ እዩ ዘለኹ? እግዚኣብሔር ናብዚ ምድሪ ከምጸካ ከሎ ብዕላማ የምጺካ። እግዚኣብሔር ኣብ ስርሑ ተጋጊ ይፈልጥን እዩ። ዝኾነ ሰብ ክፈጥር ከሎ እግዚኣብሔር ኣጋጣሚ ወይ ድማ ተሳሓይቱ እግዚኣብሔር ከምኡ ገይሩ ኣይፈልጥን እዩ። ናይ እግዚኣብሔር ዝኾነ ዕላማ፣ ናይ እግዚኣብሔር ዝኾነ ሓሳብ፣ ናይ እግዚኣብሔር ዝኾነ ተስፋ ኣብ ህይወትካ፣ ኣብ ህይወተይ ኣሎ። ስለዚ ካብ ማእኸልና ዘይጠቅም ሰብ የለን፣ ዘይረብሕ ሰብ የለን። እቲ ናትና ኤርያ ኢንፍሉወንስ ንገብረሉ ቦታ ዓቢ ንእሽተን ክኸውን ይኽእል እዩ። ሓደ ሰብ 1000 ሰባት ክጓሲ ይኽእል፣ 100 ሰባት ክጓሲ ይኽእል፣ ሚልዮን ክጓሲ ይኽእል። ብዙሕ ኣይኮነን። ግን እቲ እግዚኣብሔር ሂብካ ዘሎ ሓላፍነት ሓደራ፣ እቲ እግዚኣብሔር ኣብ ህይወትካ ኣቐሚጥዋ ዘሎ ደስቲኒ ናትካ ፐርፐስ ምኽንያት ምንባርካ ግን ብኣኻ ገይሩ እግዚኣብሔር ክትገብሮ ዘሎ ነገር ክትገብር መታን ግን ንስኻ እቲ ኣብ መንፈሳዊ ዓለም ዝኾነ ነገር ስሒብካ ኣብዚ ምድሪ ኤክስፖዝ ክትገብሮ ወይ ድማ ማኒፌስት ክትገብሮ እንተ ደኣ ኾንካ ክትገብሮ ዝግብኣካ ትሽዓተ ነጥብታት ኣለዋ። ትሽዓተ ነጥብታት ኣለዋ። ሕጂ ብዛዕባ እዚ ደስቲኒ ክብል ከለኹ ሕጂ እዚ ብዛዕባ ናብ መንፈሳዊ ዓለም ተጻሓፈ ኦልሬዲ እንታይ እዩ ዝበሃል መስለኩም? ፕሪደስቲኒ እዩ ዝበሃል። ፕሪደስቲኒ ማለት ተወሰነ ነገር እዩ፣ ዝተወደአ ነገር እዩ። ንዑ ጥራይ ክትፈልጦ ኣለካ፣ ንስኻ ኤክስፕሎር ክትገብሮ ኣለካ። ሕጂ ሓደ ሓደ ግዜ ሰባት ርኢኹም፣ እንተ ደኣ ሓደ ሰብ እንተ ደኣ ሃዋርያ ነይሩ፣ ነቢይ ተነይሩ ሃዋርያ ይቕየር፣ ወይ ድማ መምህር ተነይሩ ሃዋርያ፣ ኖ፣ ጌጋ እዩ። ከምኡ እኮ ዝበሃል የለን። ምናልባሽ ንሓደ መምህር ከተለየ ጸገም የብሉን፣ ንሓደ ነቢይ ከተለየ ጸገም የብሉን፣ ፓስተር ከተለየ ጸገም የብሉን። ሃዋርያ እንተኾይኑ ግን ሓሙሽተ ኤርያ ታች ስለ ዝገብር ክሳዕ እቲ ሃዋርያ ተባሂሉ ዝግለጽ ወይ ድማ ብሓቂ ናብቲ ናቱ ሜጀር ክሳዕ ዝኸይድ ምናልባሽ ነቢይ ዶ ክኸውን ይኽእል፣ ፓስተር ዶ ክትከውን ይኽእል፣ ክትብሎ ትኽእል ኢኻ። ከምዚ እንተ ደኣ ወንጌላዊ ኮንካ ጀሚርካሲ ዳሕራይ ናብ ሃዋርይነት ትዓቢ፣ ከምኡ ኣይኮነን። ኖ፣ ኣይኮነን፣ ኣይኮነን ከምኡ። ወይ ድማ ሓደ ክፍሊ ከምዚ ኢልካ ናብቲ፣ ከምኡ ኣይኮነን ናብቲ መንፈሳዊ ዓለም። ነቲ ደስቲኒኻ ፈሊጥካ ክሳዕ እቲ ናይ መወዳእታ ሜጀር ናብኡ ትግለጽ ክትሓልፎ ዝግባኣካ መገዲ ወይ ድማ ክትከዶ ዝግባኣካ ፕሮሰስ ኣሎ። መስርሕ ዝበሃል ኣሎ። It's a process ማለት እዩ። ተዘይኮይኑ ግን እቲ ናትካ ደስቲኒ ሕጂ ትቕይሮ ማለት ኣይኮነ፣ ኣይቅየርን ደስቲኒ። ደስቲኒ ኣይቅየርን እዩ ክብል ከለኹ ኸዓ ከምቶም ገሊኣቶም ሰባት ዝብልዎም ከምዚ ምናልባት ገለ ሰብ ከምዚ ክብል ሰሚዐ ኣለኹ። እግዚኣብሔር ሲ ነቶም ዝድሕኑ ስለ ዝፈልጦም ገሊኦም መንግስቲ ኣምላኽ መዲቦም እዩ፣ ገሊኦም ከዓ ንሲኦል መዲቦም እዩ። I don't believe that። እግዚኣብሔር ከምኡ ይገብር ኢለ ይኣምን ኣነ። መጽሓፍ ቅዱሳዊ እውን ኣይኮነን። ምክንያቱ ጴጥሮስ፣ ካልኣይ ጴጥሮስ ምዕራፍ 2፣ 3፣ 9 ክዛረብ ከሎ እንታይ ኢሉ ሲ፣ ከምቲ ገሊኣቶም ዝድንጉ ዝመስሎም ሲ ኢሉ ሓቀይ፣ ኣምላኽ ሲ ኢሉ ኩሉ ሰብ ክድሕን ናብ ንስሓ ክመጽእ ደኣ እምበር ክጠፍእ። ካልኣይ ጴጥሮስ ከዓ እንደገና the same ካልኣይ ጢሞቴዎስ ድማ 1፣ ኖ፣ 2፣ 3፣ 4 ከዓ እንታይ ኢሉ ኢልኩም? ኣምላኽ ሲ ኢሉ ኩሉ ሰብ ክድሕን ደኣ እምበር ኢሉ። ነቲ ሓቂ የሱስ ክርስቶስ ፈሊጦም ኩሉ ሰብ ክድሕን ደኣ እምበር ክጠፍእ ሲ ፍቓዱ። ያ፣ እግዚኣብሔር ንሰብ ንሲኦል ፈጢሩ ይፈልጥን እዩ። ሰብ ብምርጭኡ እዩ ናብ ሲኦል ዝኸይድ። መጽሓፍ ቅዱስ ዛረብ ከሎ ናብቶም ናቶም መጸ፣ እቶም ናቱ ይተቐበሎም፣ ሰብ ዝተቐበሎ ብስሙ ዝኣምኑ ግን ኢሉ መሰል ውልድነት እንታይ ገበሮም? ዓይነት እቶም ዝተቐበልዎ። ምቕባል ንዘይምቕባል ናትና እዩ። እዚ ሕጂ ዛረበ ዘለኹ ግን ጎይታ የሱስ ክርስቶስ ምስ ተቐበልና ኣብ መንፈሳዊ ዓለም ዝዓና ተጻሓፈ ጽሕፈት ኣሎ። ዝነፍዓና ንፋዕ ዝገበርና ንንግበር፣ ንዕኡ ኣላይና ኢና ኣብኡ ክንዓይ ዘለና እምበር፣ ሳምሃው ንሕና ገለ ነገር ስለ ዝኾንና ሲ ኣብቲ መንፈሳዊ ዓለም እቲ ናትና ደስቲኒ ንቕይሮ ኣይቅየርን ደስቲኒ። ብዛዕባ ካልእ ጽሑፍ እዩ። ካብ እግዚኣብሔር ዝኾነ ጽሑፍቲ ኣሎ። ነዚ ጽሑፍቲ እዚ ግን ኣባኻ ከምኡ እንተ ደኣ ኮይኑ መጀመርያ ክንገብሮ ዝግባኣና ነጥቢ እንታይ እዩ ኢልኩምኒ? ተቐዳሚት እንታይ ኢልኩም? ፍልጠት ይበሃል። እስከ ፍልጠት በሉ። ድገሞ ኣጆኹም። እንታይ ኢለኩም? ኦኬ፣ ፍልጠት። መጽሓፍ ቅዱስ ዛረብ ከሎ እንታይ ኢሉ? ሆሴ ምዕራፍ 4:6፣ ህዝበይ ኢሉ ሰኣን ፍልጠት እንታይ ይገብር ኣሎ ኢሉ? ሰኣን እንታይ? ቀዳማይ ቆሮንቶስ 12 እንታይ ኢሉ? ኣሕዋተይ ኢሉ፣ ብዙሓት መንፈሳዊ ውህበታት ግና ብዘይ ፍልጠት ክትኮኑ፣ ብዘይ ምንታይ ትኮኑ? ኢሳያስ 5:13 ቃል ኣምላኽ እንታይ ኢሉ? ህዝበይ ግና ኢሉ ሰኣን ፍልጠት ናብ ምርኮ ይኸይድ ኢሉ። ሰኣን ፍልጠት ኣብ ባርነት ትነብር። ሰኣን ፍልጠት እግዚኣብሔር ዘይደለዮ ነገር ዋጋ ትኸፍል። ሰኣን ፍልጠት ክትኮሮ ዝግባኣካ መገዲ ትኸይድ። ሰኣን ፍልጠት ዘይምህላው። ስለዚ ሕጂ ፍልጠት ክብል ከለኹ እንታይ እየ ዘለኹ? እግዚኣብሔር ብዛዕባኻ ዝሓሰቦን ዝረኣዮን ኣብ መንፈሳዊ ዓለም ዝተዛረቦ ወይ ድማ ብዛዕባኻ ጽሒፎ ዘሎ ነገራት ስለ ዘለኻ፣ ኣብ ዕላማ መጺኻ ስለ ዘለኻ፣ እቲ ክፍሊ ኤርያ ተገልግሎ ኣብ ቤት ኣምላኽ ክኸውን ይኽእል እዩ፣ ካብ ቤት ኣምላኽ ወጻኢ ክኸውን ይኽእል እዩ። ዘመራይ ክትኸውን ትኽእል ኢኻ፣ ጸላያይ ክትኸውን ትኽእል ኢኻ፣ ሰብኻይ ክትኸውን ትኽእል ኢኻ፣ ሓኪም ክትኸውን ትኽእል ኢኻ። No matter what፣ ቦታ ኣይኮነን ዝውስኖ። እቲ ዝውስኖ ግና እቲ እግዚኣብሔር ኢልካ ዘሎ ምልላይ ግን ናትካ ሓላፍነት እዩ። ኣይኮነን? እስኪ ኣእዳውኩም ኣልዕሉ። ጎይታ በሎ። ጎይታ በሎ። ብዛዕባይ በሎ። ዝተጻሕፈ ጽሕፈት በሎ። ክፈልጥ በሎ። የዒንተይ ክፈቶ። ኣሜን ይከፈት። ኣሜን ይከፈት። ኣሜን ይከፈት ዶ? ፍልጠት። ምሳሌ እንታይ ኢሉ መሲልኩም? ምዕራፍ 19:21 ሲ ነፍሲ ኢልዋ በዘይ ፍልጠት ክትከውን ጽቡቕ ኣይኮነን። ስለዚ ሰይጣን ሓደ ኣብቲ ኣብ ህይወትና ቀንዲ ናይ ሰይጣን መሳርሒ ተብሲልኩም ብዙሕ ኣሎ። ከም በዓል ፍርሓት ገለ ሓቀይ። እቲ ዝኸፍአ ካልእ ሰይጣን ኣብ ህይወትና ዝሰርሑ ዝጥቀምሉ መሳርሒ ትፈልጡ ዲኹም? ድንቁርና። ኢግኖራንስ ብጣዕሚ፣ ብጣዕሚ። ሬ ኢማጂን ክርስቲያን ኮንካሲ ውግእ ኣብ ሓደ ቦታ እንተተኸይደስ በቃ ኩሶ ክስዕብ ድንቁርና እዩ፣ ሰብ እዩ ዝመውት ዘሎ። ክርስቲያን ክጽሊ ዝግብኦ ሞት ጥዑም ኣይኮነን፣ ደም ምፍሳስ ጥዑም ኣይኮነን። ሃው፣ ሃው፣ ሃው ሞት ሰብ እንዳመተስ ኣሰይ ትብል፣ ሃው። ስለዚ ናይ ሕጂ ፍልጠት የለን፣ ድንቁርና እዩ። ሰብ ንሲኦል እንዳኸደሲ፣ ኖ፣ ኖ፣ ወያነ ክስዕር ኣሎ፣ ኖ፣ ኖ፣ ከምዚ ክስዕር ኣሎ፣ ኖ፣ ኖ፣ ከምዚ ክገብር ኣሎ፣ ኖ። ክርስቲያን ከምኡ ይብልኒ እዩ። ክርስቲያን ክጽሊ እዩ ዘለዎ። ሰብ እዩ ዝመውት ዘሎ። ስለዚ ነፍሲ ወከፍ ሰብ ከም ዝብሎ ጸናሕኩ፣ ካብ ኣምላኽ ብኣምላኽ ዝኾነ ደስቲኒ ኣለዎ። ኣይ ግራንቲ እዩ። ካብ ኣምላኽ ብኣምላኽ ዝኾነ ጻውዒት ኣለዎ። ሓደ ሓደ ግዜ ሰባት መልእኽቲ ተምጻሎም ከለኻ፣ እሞ ኣነ ደኣ ክሳይ፣ ኖ፣ ኖ፣ ንስኻ ወ፣ ንስኻ ንዓኻ ኣምላኽ ኢልካ። ንስኻ ወ፣ በቃ። ንመን? ንዓይ ጸውዕ ኣምላኽ፣ ንዓኻ ይጽውዓካ፣ ንኽሶ ጸውዕ ኣምላኽ፣ ንኽሶ ይጽውዓካ። ሰፓሬት ዝበሃል የለን ኣብ ቤት ኣምላኽ። ኩሉ ካብኡ ብኡ ንዑ እዩ። ሓደ ሓደ ግዜ ባክግራውንድ ንርኢ፣ ኖ ማተር ካበይ መጺኻ በዘይገድስ፣ ኣምላኽ እኮ ዘሎ ምሳኻ። መን ድዩ ዘሎ ምሳኻ? መን እዩ ዘሎ? ኣይኮነን? እሞ ኣነ ደኣ ምስኪን እንድየ። ከምኡ ትብሉ ትኾንኩም፣ ከምኡ ኮንኩም ትነብሩ። ምስኪን ኣይኮንካን። ወዲ ኣምላኽ ኢኻ ንስኻ፣ ውሉድ ኣምላኽ ኢኻ ንስኻ። ናይ እግዚኣብሔር ማሕደር ኢኻ። You can change። ታሪኽ ክሰርሕ ትኽእል ኢኻ። ስለምንታይ መሲልኩም? ኣምላኽ ተደመሮ ሳሙኤል፣ ሳሙኤል ኣይኮን ዝኸውን፣ ኣምላኽ እዩ ዝኸውን። ኣምላኽ እየ ኢኻ ኣይኮንኩ ዝብል ዘለኹ። ከምኡ ኣይትብሎ። እንታይ እየ ዝብል ዘለኹ? ናይ እግዚኣብሔር ህልውና ምሳኻ እንተሃልዩ፣ ጳውሎስ ተደመሮ ኣምላኽ፣ ጳውሎስ ሓደ ሰብ ንዓለም ቀይርዋ። ሓደ ሰብ ጳውሎስ ርኢኹሞ፣ ሸጊርዋ ንዓለም። ስለምንታይ? ደስቲኒ ፈሊጡ። እግዚኣብሔር ብጸዳል ብርሃን ተራኺብዎ። ሽዑ እንታይ ኢልዎ? ጎይታ እንታይ ክገብር ደልየኒ ኢልዎ። ሽዑ ኢዱ ልዒሉ። ሽዑ ግብረ ሃዋርያት ኣብ ካልእ ጽሑፍ ግብረ ሃዋርያት ሲ ነቲ ሰማያዊ ረኣኻ ኢልዎ። ኣይ፣ እንታይ ማለት እዩ? ነቲ ኣብቲ ጥቕሉል መጽሓፍ ብዛዕባይ ተጻሕፈ ኢልዎ። እሺ ኢለ ኢልዎ። He make a difference። እሲ ሕጂ ሪኢኹም፣ ለውጢ ተምጽእ፣ ተጽዕኖ ተምጽእ፣ ኣብቲ እግዚኣብሔር ዝረኣየልካ ቦታ ክትቅመጥ ከለኻ እዩ እምበር፣ ሽም ብምቕያር ኣይኮነን፣ ታይትል እውን ብህላው ኣይኮነን። ጽቡቕ እዩ፣ ሃዋርያ ነቢይ ተባሃል፣ ግዲ የብለይን ብዛዕባኡ። እሲ ኣይኮነን እቲ ገንዲ። ማዕረ ክንደይ ብኣኻ ሓሊፉ እግዚኣብሔር ሰባት ኢንፍሉወንስ ይገብር ኣሎ። ማዕረ ክንደይ ታሪኽ ሰባት ትቕይር ኣለኻ። ማዕረ ክንደይ መንፈሳዊ ዓለም ትገዝእ ኣለኻ። ማዕረ ክንደይ ናይ እግዚኣብሔር ሓሳብ፣ ምኽሪ ተፈጽም ኣለኻ፣ ኣይትሕቶ። ሽም ደኣ እሞ ነቢይ ተባሂለ ዘይንበ እንታይ ክዓብሰለይ? እንታይ ይዓብስ? የገድስ እሱ? ሓደ ሓደ ግዜ በቃ ነቢይ ተዘይተባሃልኩ ፕሊስ፣ እዚ ናይ ብሓቂ ታይትል ኣይኮንኩን ዝቃወም ዘለኹ። ጽቡቕ እዩ፣ ኣምላኽ ተሊካ ጽቡቕ፣ ጌጋ ኣይብልኩን። እግዚኣብሔር ግን ኣሎ ዶ ምሳኻ? ትፈልጡ ዲኹም? ኣብ ጻውዒትካ፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ናይ እግዚኣብሔር ኣሳይመንት ክትነብር ከለኻ፣ ካብ ኣምላኽ ብኣምላኽ ዝኾነ ዝልቀቕ ሓይሊ ኩሉ ግዜ። ሃዋርያት ሲ፣ ነቲ ቃል ጸጉ ተኣሚኖም፣ ነቲ ቃል ብትብዓት ክዛረቡ ከለውስ ኣምላኽ ከኣ ኢሉ ሓቀይ እንታይ ገብር ነይሩ? ኣፕሩቭ ማሕተም ገብረሉ መንፈስ ቅዱስ። ምኽንያቱ ካብ ኣምላኽ ዝኾነ ኣሳይመንት ኣለዎም። እግዚኣብሔር ይልእኽዎም። ሰባት ኣይኮነ። ሓደ ሓደ ግዜ ሰባት ኣፕሩቭ ገብሩና ንደሊ። ናይ ሰብ ኣፕሩቭ እንኳዕ ሓጎሰካ፣ ተንኪዩ ምጥቕዓ። ሎሚ ይጠቕዓልካ፣ ጽባሕ ከስቕለካ እዩ። ናይ ብሓቂ ይብለኩም ዘለኹ። You have to set your mind። ሰብ የጣቕዕ ኣይጣቕዕ፣ no matter። No matter። ኣይኮነን ድዩ? ያ። ስለዚ ኣብዚ ዘለና ሕጂ ንሕና በቃ ዕድመ ቆጺርና ከም በዓል ኣዳም 200፣ 300 ጌርና ክንከይድ ኣይኮናን። We are in a mission field። ፐርፐዝ ኣለና፣ ሚሽን ኣለና። ነቲ ሚሽን ግን ትገብሮ ኣለኻ ዶ ኣይትገብሮ ግን ካልእ ሕቶ እዩ። ስለዚ ሎሚ መዓንቲ ኣብ ውሽጥኩም ዘሎ ጸጋ ከነቓቕሖ ዘለኹ ኣነ። ጸጋኹም ክነቓቕሕ ክትንስእ ኣለዎ። ትፈልጡ ዲኹም እግዚኣብሔር ንሰባት እንተ ደኣ ተዘይላሊኻዮም ተዘይጠቂሞምሉ ምስ ጸግኦም ክኸዱ ከም ዝኽእሉ? ሓደ ግዜ ማይል እንታይ ኢሉ ነይሩ ሲ፣ ሽዑ ኣይተረዳእኒ እንታይ እዩ ክብል ደልዩ ኢለ። ኣብ ዓለም ሲ እቲ ዝሃፍተመ ሲ መቃብር ኢሉ። ኣይትረዳእኒ ሽዑ እንታይ መቃብር ደኣ መቃብር ሓቂ እዩ። ሕጂ ክሪኦ ከለኹ ሂዝ ራይት። ክንደይ ፍልጠት ዘለዎም ሰባት፣ ክንደይ ዓቕሚ ዘለዎም፣ ክንደይ ፖቴንሻል ዘለዎም ምንም ካይሰርሕሉ፣ ምንም ካይጠቀምሉ እኮ እዮም። ኣደኩም ኣልዕሉ ቅዱሳን። ጎይታ በሎ፣ ብዛዕባይ በሎ፣ ኣብቲ ጥቕሉል መጽሓፍ ተጻሓፈ ኣሎ። ንዑ ክፈልጦ በሎ፣ የዒንተይ ይከፈታ። ኣሜን። ፍልጠት የድልየካ። ሕጂ እዚ እቲ ፐርፐስ ዝብሎ ዘለና እንታይ እዩ? እቲ ኮሊን ማለት እዩ። ሕጂ ኣበይ ናይ ኣሬኻ ኣይኮነን ዘገድስ እቲ ኮሊን። ኣብ ማርኬት ፕሌስ ክትህሉ ትኽእል ኢኻ፣ ኣብ ናይ ስራሕ መገሲ ክትህሉ ኢኻ፣ ኣብ ቤት ኣምላኽ ክትህሉ ትኽእል ኢኻ። ሓንትስ ነቲ ኣምላኽ ዝበለካ ነገር ተረዲእኻ ኣስተውዒልካ ንዑ ጥራይ ንበር። ኣብኡ እዩ ናትካ ኢንፍሉንስ ኤርያ ማለት እዩ። ሕጂ ሓደ ሓደ ግዜ ሰባት ከኣ ኣነ ጻውዒት የብለይን። ጻውዒት ሰብ ዘይብሉ ሰብ የለን። ምናልባሽ ካብቲ ፋይቭ ፎልድ ሚኒስትሪ ንብሎ ሃዋርያ ነቢዩ ካብኡ ዘይትኸውን ትኽእል ኢኻ። ጻውዒት ዘይብሉ ሰብ ግን የለን። ብኻልእ ቋንቋ ጻውዒት የብለይን እንተ ንብል ተለና ኣሳይመንት የብለይን። ኣለኹ ይበልዕ ይሰቲ ኣለኹ፣ ኣም ጃስት ፎር ናቲንግ እየ ዘለኹ እያ ትብል ዘለኻ። ጻውዒት ዘይብሉ ሰብ የለን። ኣሎ። ሮሜ ምዕራፍ 12 ከይድኩም ረኣይዎ። ናይ ኣቦ ውህበት ዝበሃል ኣሎ ሓቀይ፣ ናይ መንፈስ ቅዱስ ውህበት ኣሎ፣ ናይ ወዲ ውህበት ሓቀይ። ኣትሊስት ሓደ ኣማኒ ናይ ኣቦን ናይ መንፈስ ቅዱስ ውህበትን ኣለዎ። ናይ ወዲ ውህበት እቶም ጎይታ የሱስ ክርስቶስ ዝፈቐደሎም እዩ። እቲ ናይ ኣቦ ውህበትን እቲ ናይ መንፈስ ቅዱስ ውህበት ግና ነፍሲ ወከፍ ኣማኒ ኣለዎ። ሕጂ እቲ እግዚኣብሔር ኣብ መንፈስ ዓለም ዝረኣየልካ ብዛዕባኻ ዝጸሓፎ ዝተዛረቦ ነገር ግን ኣለሊኻ ምንባር ግን ናትካ ሓላፍነት እዩ። እዚኣ ክትሕዝዋ ደልዮም ኣለኹ። ደሓን ኣምላኽ ክፈልጥ እንዳልና ክሳብ መዓስ ኢና ክንከይድ? ደሓን ሓደ መዓልቲ ኣምላኽ ክበጽሓና እዩ። መዓስ ሓደ መዓልቲ? ዕድመ እኮ ከይድ ዘሎ የለን ግዜ። እታ ሓንቲ መዓልቲ መዓስ እያ? ኖ፣ ኖ፣ ሓደ መዓልቲ ኣምላኽ ምስ ፈቀዶ፣ ኣምላኽ ክበጽሓና ፍቓዱ እዩ። ብዙሕ እዋን ሓደ ሓደ ግዜ ንሕና ንኣምላኽ ንጽበዮ ኮይኑ ይስምዓና። ኦፍ ኮርስ፣ ሳምታይምስ ንኣምላኽ ንጽበዮ እዋን ኣሎ። 99% ግን ኣምላኽ ንዓና ይጽበየና ቅዱሳን። እዞም ደቀይ መዓስ እዮም ክትንስኡ? እዞም ደቀይ መዓስ እዮም? ሕጂ ንኣብነት ወንጌል ክንሰብኽ ናይ እግዚኣብሔር ሓሳብ ዶ ኣይኮነን? ደሓን ሓደ መዓልቲ ኣምላኽ ምስ ፈቐዶ ንብል ኢና ወንጌል ክንሰብኽ። ኦረዲ ኸይዱ ኢሉና ኣሎ መጽሓፍ ቅዱስ። ደሓን ሓደ መዓልቲ ጎይታ ክበጽሖ እዩ። መዓስ? ክትነግሮ ኣለካ፣ ክትዛረብ ኣለካ፣ ቃል ህይወት ከተውፅእ ኣለካ፣ እስኻ ክትሰብኽ ኣለካ። ስለዚ እታ ቀዳመይቲ ነጥቢ ክንገብራ ዝግባኣና፣ ክንፈልጣ ዝግባኣና ክንፈልጥ ኣለና። እዚ ሕጂ ብዛዕባ ፍልጠት ዝዛረብ ዘለኹ ፍልጠት ጀነራል ፍልጠት ኣይኮን ዝዛረብ ዘለኹ። ኣርባዕተ ዓይነት ፍልጠት ኣሎ፣ ንዑ ይትንክፎን እየ። እዚ ፍልጠት ኢለ ዘለኹ ግን እቲ ስፐሲፊክ እግዚኣብሔር ብዛዕባኹም ተባሃሎ ነገር፣ ዝበሎ ነገር ክትፈልጥዎ ኣለኩም። ኣነ ኣይኮንኩም ብዛዕባኹም ትፈልጡ፣ ባዕልኩም ትፈልጥዎ። ምናልባሽ እግዚኣብሔር ብሕልሚ ገይሩ ክዛረበካ ይኽእል እዩ። ምናልባሽ እግዚኣብሔር በገልጋል ገይሩ ክዛረበካ ይኽእል እዩ። ምናልባሽ እግዚኣብሔር ብዝተፈላለየ መገዲ ገይሩ ክዛረበካ ይኽእል እዩ። እቲ ውፅኢታዊ ነቕ ዘይትብል ወይ ድማ ንፋስ ክመፅእ ከሎ፣ ውሕጅ ክመፅእ ከሎ፣ እግዚኣብሔር ነዚኣ ኢሉ፣ ነዚኣ ገይረ ክመውት ኢልካ ስታንድ ጌርካ ትሓልፍ ግን ስፐሲፊክ ባዕልኻ ኣብ ውሽጥኻ ኮንፊሽን ክትህሉ ከለካ እዩ። ኣብ ውሽጥኻ ርትዒ ተዘይብልካ ሰባት እንተ ደኣ ደዮም እሞ ኸዓ ጽባሕ ንግሆ ንፋስ ምስ መጸ ግና እቶም ሰባት ከኣ ንዓውረት ምስ በሉኻ ሽዑ ክትበኣስ ኢኻ፣ ወይ ምስክርነት ክትደሊ ኢኻ፣ ወይ ድማ ኣፕሩቫል ወረቐት ክትደሊ ኢኻ ሽዑ። እግዚኣብሔር ተይልካ ግን እግዚኣብሔር ባዕሉ ናትካ ጠበቓ እግዚኣብሔር እዩ። ናትካ ጠበቓ መን እዩ? እስኪ ናተይ ጠበቓ በሉ። መን እዩ? እስኪ ናተይ ጠበቓ በሉ። መን እዩ? እወ፣ ብፍላይ ነጻውዒትካ፣ ብፍላይ ነቲ እግዚኣብሔር ኣባኻ ዝበሎ ነገር፣ ብፍላይ ነቲ እግዚኣብሔር ኣብ ውሽጥኻ ኢልዎ ዘሎ ነገር ትፈልጡ ኢኹም። ሓደ ሓደ ግዜ ሰባት ዓጽዮምና ከምዚ ኮይና። ፐርሰናል ኣይ ዶንት ብሊቭ። ዝበዝሕ እዋን ናይ ሰብ ጸላኢ መን መሲልኩም? ሰይጣን እውን ኣይኮነን። ሰይጣን ጸላኢ እንድዩ? ገዛእ ርእስና እዩ። ዝበዝሕ እዋን ኣምላኽ ዘቐመጦ ነገር እሞ ከመይ ገይሩ ሰብ ንዓኻ ዓጽወካ? ጃስት ኤ ማተር ኦፍ ታይም እዩ። ትሕት ትብል ደሊልካ እግዚኣብሔር ትሕት ትብል። ኣብ ውሽጥኻ ዘሎ ጸጋ መን መቐብሮ? ኣብ ውሽጥኻ ዘሎ እሳት እሞ መን ክቐብሮ ይኽእል? ክትሓዝ ይኽእል ናይ እግዚኣብሔር ነገር? ግን በቃ እቲ ፍልጠትና ሻለው ስለ ዝኾነ ኢድ ሰብ ንርኢ ክሶ። ኖ፣ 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 ኖ። እግዚኣብሔር ተይሉ እግዚኣብሔር እዩ ዝገብሮ። ኣይኮነን ድዩ? ሓደ ግዜ ሰሎሞን ከምዚ ኢሎ፣ "ወእግዚኣብሔር" ኢሎ፣ ኣቤት ኢሎ እግዚኣብሔር ከኣ። ተዛረበቶ ኣፍካ ኢሎ፣ ትገብሮ ኸኣ? እስከ እግዚኣብሔር በሎ። ኣብ ህይወተይ ተዛረብካዮ ንስኻ ኢኻ፣ ትገብሮ ድማ ንስኻ። ሰባት ኢሉ? ሰባት ደገ ከፍቱልካ ይኽእሉ እዮም። እንተ ደኣ ንፉዓት ሰባት ኮይኖም፣ እንተ ደኣ ኣባኻ ጸጋ ከም ዘሎ ተሪኦም፣ ቦታ ይገድፉልካ እዮም። ይርእዩኻ፣ ቦታ ይህቡኻ፣ ንዓ ከም ዝገበሩልካ እዮም። ተዘይሎምኻ ግና እግዚኣብሔር ካብ ሰሜን ካብ ሰብ ንዓኻ ተንስኣልካ እዩ። የተንስኣልካ እግዚኣብሔር። ኣብ ልዕሌኻ ቅብኣት ይመጽእ፣ ሓይሊ ይመጽእ፣ ተደላይ ሰብ ትኸውን። ሶሉሽን ሜከርስ ትኸውን ንስኻ። ሓደ ሓደ ግዜ ግን ሽግርና እንታይ መሲልኩም? እግዚኣብሔር ሓሳብ ንርዳእና ነስተውዕል፣ ግን ህይወትና ግን ንዑ ይህብን። ሽዑ ብሕልሚ ንነብር። ከምኡ ዝበሃል የለን። We have to dedicate our life። ስለዚ ተቐዳሚት ነጥቢ እንታይ ኢለኩም? ሎሚ መዓልቲ ንዓኹም ኣሳይመንት ክህበኩም እየ። እቲ ኣሳይመንት እንታይ እዩ? እግዚኣብሔር እንታይ ኢልኩም? እግዚኣብሔር እንታይ ተዛሪብኩም? ኣነስ ኣምላኽ ኣይተዛረበንን ትብሉ ተኾይንኩም ከዓ ክዛረበኩም እዩ፣ ክጽልየልኩም እዩ፣ ሕልሚ ክትሓልሙ ኢኹም። ያ ይዛረብ እግዚኣብሔር፣ ኣይዛረብን ድዩ? ኣይኮነን ድዩ? እስካ ደክማ ልዕሎ ጎይታ በሎ። ተዛረብካ ኣብ ህይወተይ ትገብሮ ስጋ ኢኻ እሞ ይኹን በሎ። ኣሜን። እቶም ዘይተዛረብኩም ድማ ኣምላኽ ይዛረብኩም፣ ምስትውዓልኩም ይክፈቶ። ነዚ ጳውሎስ ሳይልሲ ኣምላኽ ኣቦ ጎይታ የሱስ ክርስቶስ ኣቦ ክብሪ ብፍልጠት ኢሉ መንፈስ ጥበብ ምግላጽ እሞ ይድፍዕ እንተ ልብኹም በሪሁ ተስፋ ጽዋዕኩም ሃፍቲ ርስቲ ኣብ ቅዱሳን ክትፈልጡ ሪኢኹማ እንታይ ትገብሩ? እጽልየ። ሕጂ ራእይ እንታይ ክግበረልኩም ኣይኮነ፣ ኦልሬዲ ተገይሩ እዩ። ክስርሓልኩም ኣይኮነ፣ ናይ ኦልሬዲ ክትፈልጡ፣ you have to know it። ስለዚ ንዑ ምስ ፈለጥና ኢና ንዑ ንነብር። ስለዚ ተቐዳመይቲ ነጥቢ ናይ እግዚኣብሔር ሓሳብ ምኽርን ከነፈጽም፣ እቲ ናብ ደስቲኒ መታን ክንከይድ ኣምላኽ ብዛዕባይ እንታይ እዩ ዝደሊ? ትፈልጡ ዲኹም እግዚኣብሔር ብዛዕባኻ ተዛረቦ ነገር ተልዩ ናብ ካልእ ኣይጥምትን ኢኻ። መጀመርያ ብጎይታ ሓድሽ ከለኹ ሲ ትምስክር፣ ብጣዕሚ ኢኻ ትምስክር ገለ መለ። ሽዑ ሰባት ይብል ነይሮም፣ ንስኻ ወንጌላዊ ኢኻ፣ ወንጌላዊ ከም ዝበሃልካ ኣይፈልጥን እየ ነይረ። እንታይ ወንጌላዊ ብሎም፣ ከምዚ ከም ይወርድ። ዳሕራይ መልእኽቲ መጸካ፣ ትንቢት መጸካ፣ ከምዚ፣ "ዋ፣ እስኻ ነቢ ኢኻ" ብለኻ። ሽዑስ፣ "ዋ፣ ምሽ ወንጌላዊ ደኣ ተባሂለ ከመይ ደኣ?" ኢለ ሽዑ። ዳሕራይ ሓቂ፣ ዳሕራይ ሓደ ትጓሲ ገለ መለ ሰብ ትርኢ፣ "ንስኻ ፓስተር ኢኻ፣ ሃዋርያ ጥራይ ዘይተባሃልኩ" ማለት እዩ። ኦኬ፣ ሽዑ ክጽሊ ጀሚረ። ኣሃ፣ ተሓዋዊስኒ። እንተ ደኣ ግዜ ደኣ ኣይፈለጥኩ። ሽዑ ክጽሊ ጀሚረ። ናይ ብሓቂ ስፐሲፊክ እግዚኣብሔር ተዛረበ ነገር ኣሎ። I know my calling። ሕጂ ከምዚ እየ ዝብለኩም፣ በልኩም፣ ግን ኣይዛረብን እየ። ግዜ ክገልጸ እዩ። ግዜ ክገልጸ እዩ። ስለዚ ሽዑ ልክዕ ንዑ ምስ ተዛረበካ እግዚኣብሔር፣ you have to die on it። ውፅኢታዊ ሰብ ትኸውን፣ ፍርያም ሰብ ትኸውን፣ ኣድማዒ ሰብ ትኸውን። እቲ ፐርፐዝ ንብሎ ዘለና እንታይ መሲልኩም? ፐርፐዝ ማለት ብካልእ ቋንቋ እንታይ መሲልኩም? ኣብ ገጽ ምድሪ ሽግር ኣሎ፣ ክፍታሕ ዝግብኦ፣ ኣድረስ ክኸውን ዝግብኦ መከራ ኣሎ፣ ቻለንጅ ኣሎ። ስለዚ ነቲ ቻለንጅ እንታይ ገብረካ? እግዚኣብሔር ፐርፐዝ ንዓኻ የተንሳካ። ሽዑ ነቲ ቻለንጅ ንስኻ እግዚኣብሔር ንዓኻ ይልኸካ። ሽዑ ንስኻ እንታይ ኮንካ ኣለኻ? ሶሉሽን ሜከር ኮንካ ኣለኻ ማለት እዩ። ፐርፐዝ ንሱ እዩ። ኣብ ገጽ ምድሪ ዝኾነ ክዕየ ዝግብኦ ስራሕ ወይ ድማ ክግበር ዝግብኦ ነገር ኣሳይመንት ኣሎ ይብለካ ዘሎ እግዚኣብሔር። ሕጂ እግዚኣብሔር ሓያል ክነሱ፣ ክኢላ ክነሱ፣ ኩሉ ክኢሉ ክነሱ እግዚኣብሔር እንታይ ይደሊ መሲልኩም? ዘተዓየ ሰብ ይደሊ እግዚኣብሔር። ሰብ ይደሊ። ነዚ ኢና እንታይ ኢልና ዘለና ሕጂ? ብዛዕባ ፒላር ኦፍ ኣር ደስቲኒ ንብል ዘለና። እቲ ካልኣይ ነጥቢ፣ እቲ ካልኣይ ነጥቢ እንታይ መሲልኩም? ምድላው እዩ። ሓደ ሓደ ግዜ ናይ እግዚኣብሔር ሓሳብ ምኽሪ ምስ ፈለጥካዮ ምስ ተረዳእካ ሳክሪፋይስ ክትገብሮ ዝግባእካ ኣሎ። ኣብ ገለ እዋን ሳክሪፋይስ ዝመጽእ፣ ሳክሪፋይስ ዝገብሮ ነገር ኣሎ። ከም በዓል ሃዋርያት ማለት እዩ። ሳክሪፋይስ ገይሮም፣ ከም በዓል ኤልሳዕ። ሳምታይምስ ድማ እግዚኣብሔር ይዛረበካ፣ ትርድኦ፣ ተስተውዕሎ፣ ልብኻ ክሳዕ ትህብ፣ ዋላ ምስ ሃብካ ጎን ገለ ካልእ ስራሕ እናኸድካ ትዳለዎ ኣሎ። ስለዚ መጀመርያ ምስ ፈለጥካዮ፣ ካልኣይቲ ክትገብራ ዝግባእካ ነጥቢ እንታይ እያ ተልኩምኒ? ብዛዕባኡ ምድላው እዩ። ነዚ መጽሓፍ ቅዱስ እስከ ጢሞቴዎስ ንኺድ ኩልና፣ ቀዳማይ ጢሞቴዎስ 4:14። በሬም በለይ። ቀዳማይ ጢሞቴዎስ 4:14። 14። ሕጂ ሪኢኹም? እቲ ብትንቢት ብምባር ኣርባ ሽማግለታት፣ ናይ እቶም ሽማግለታት ክጽለዩልካ ከለዉ ሲ ትንቢት ብዛዕባኻ ኣመሓላሊፎም ነይሮም። ከምዚ ክትከውን ኢኻ፣ ከምዚ ክትከውን ኢኻ፣ ከምዚ ክትከውን ኢኻ ዝብል መልእኽቲ ተቐቢልካ ኢኻ። ሽዑ እንታይ ኢለው? ዕሽሽ። እንታይ ማለት እዩ? ዕሽሽ ኣይትበሎ። ሸለል ኣይትበሎ። ብኻልእ ቋንቋ እንታይ ኢሎ ሽዑ? ነዚ ነገር እዚ ርእስኻ ወፊ ኢሎ። ንዓባኻ መታን ትኸይድ ከም ዘለኻ ግለጽ፣ ነዚ ነገር እዚ እንታይ ግበሮ? ርእስኻ ወፊ። ሕጂ ብኻልእ ቋንቋ እንታይ ማለት ኢና? እግዚኣብሔር ምስ ተዛረበካ፣ ናይ እግዚኣብሔር ሓሳብ ምስ ተረዳእኻ፣ ናይ እግዚኣብሔር ምኽሪ ምስ ተረዳእኻ፣ ካባኻ እግዚኣብሔር ዝጽበ መጀመርያ ምስ ፈለጥካዮ፣ ካልኣይ እንታይ ኢለኩም? ክትዳሎ ኣለካ ብዛዕባኡ። እኹል ዝኾነ ምድላው ክህልወካ ኣለዎ። እኹል ዝኾነ ምድላው እንተዘይጌርካ፣ ብዛዕባኡ እኹል ዝኾነ ብቕዓት፣ እኹል ዝኾነ ፍልጠት፣ እኹል ዝኾነ ሓይሊ፣ እኹል ዝኾነ ጸጋ ተዘይሃለወካ፣ ኣብ ክንዲ ተቕንዕ ኩሉ ግዜ እንታይ ክትኸውን? ተፍርስ ኢኻ። ጸውዒት ኣለካ፣ ካብ እግዚኣብሔር ኢኻ ተላኢኽካ፣ ናይ እግዚኣብሔር ሓሳብ እዩ። ግን ካይተደለኻ ኣብ ቅድሚ ግዜኻ እንተ ደኣ ወጺኻ፣ ኩሉ ግዜ እንታይ ይብልኩም? ኣዕናዊ ኢኻ ትኸውን። ወይ ድማ ኣምላኽ ብመከራ ይምህረካ ማለት እዩ። ኩሉ ግዜ መከራ ናይ እግዚኣብሔር ሓሳብ ቀዳማይ ምርጫ ኣይኮነን። ኣምላኽ ብመከራ ይሕርፍ እዩ። ኣምላኽ ይቐጽዕ እዩ፣ I believe። ግን ናይ እግዚኣብሔር ሓሳብ ኣይኮነን። ቀዳማይ ምርጫ እግዚኣብሔር ኣይኮነን። ከምኡ ኢልኩም ዝኣምን ኣነ። ነገር ግን ኤግዛምፕል ከረዳኩም ኣብ መጽሓፍ ቅዱስ። ሙሴ እግዚኣብሔር ምስ ጸውዖ ኣብ ልቡ ሓሳብ ኣትይዎ። እንታይ ዝብል ሓሳብ? ንህዝበይ እስራኤል ካብ ግብጺ ከተውጽኦም ኢኻ ኢልዎ እግዚኣብሔር። እግዚኣብሔር ንሙሴ ክዛረቦ ከሎ ሙሴ ወዲ ክንደይ ዓመት ነይሩ? ወዲ 40 እስከ በሉ። ኦኬ። እግዚኣብሔር ድማ ንኣብርሃም ንደቂ እስራኤል ህዝብኻ ኣብ ስደት ክንደይ ዓመት ገብሩ እዮም ኢልዎም? ደቂ እስራኤል ኣብ ስደት ክንደይ ዓመት ገይሮም? 30 ዓመት። ካበይ መጺኡ? ኣምላኽ ሓስዩ? ኣይፈልጦን ኮይኑ እግዚኣብሔር 30 ዓመት ጠፊኦናዎ? ስለምንታይ 30 ዓመት ተወሲኸን? ሙሴ ቅድሚ ግዜኡ ስለ ዝወፀ እዩ። ብኸመይ በሉኒ? ግብሪ ሃዋርያት ምዕራፍ 7 ንረከብኩም እዩ። ግብሪ ሃዋርያት 7 ሻማን በለይ 23። እግዚኣብሔር ንሙሴ ክዛረቦ ከሎ ቅድሚ 10 ዓመት እዩ ሓሳብ ኣትይዎ። እቲ 10 ዓመት ናይ ሙሴ ናይ ምድላው ግዜ እያ ነይራ። ግብሪ ሃዋርያት 7:23 ኣንበለይ። 7 23። 23። ካብ 22 ዋላ ክንበልካ። ሙሴ ድማ ኩሉ ጥበብ ግብፃውያን ተማሃረ፣ ብቓልን ብግብርን ከኣ በርትዐ። ወዲ 40 ዓመት ምስ ኮነ ድማ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተወ። ሕጂ ርአዮም፣ ወዲ 40 ዓመት ምስ ኮነ ተቓሊሕስዋ። ኣብ ልቡ እዛ ሓሳብ እዚኣ ናይ መን እያ? ናይ እግዚኣብሔር እያ። ኣብ ልቡ ሓሳብ ኣተወ። 24። ካባታቶም ሓደ ከም እተዓመጸ ምስ ረኣየ ድማ ሕነ እቲ ዕሙጽ ዘርዩ ነቲ ግብፃዊ ቀተሎ። እቶም ኣሕዋቱ ግዳ ኣየስተውዓልዎን እምበር፣ እዚኣ እያ ዘለኹ። እቶም ኣሕዋቱ ግዳ ኣየስተውዓልዎን እምበር፣ ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ። ሕጂ ሪኹም፣ ሓደ ሰብ ሓደ ግዜ እንታይ ኢልኒ፣ ሓደ ክሰብኽ ከለኹ ርኢንሲ፣ ትሰብኮ ዘለኻ እኮ ንዓኻ ኣይተረዲእካ እምበር ነቲ ሰብ እኮ ኣይተረድኦን ኢልኒ። ምኽርዶ እንዲ ደልየ ኢለ ኣነ ኸዓ። ሙሴ ኸዓ ርኢኹ፣ ንዑ ስለ ተረድኦስ ነቲ ሰብ ተረድኦ መሲልዎ። ግን ኣይተረድኦም ንሳቶም። ሽዑ ልክዕ ቀጽል፣ ታሕቲ ክንሪኦ ኢና። ኦኬ፣ ይመስሎ ነበረ። 26። ንጽባሒቱ ኸዓ ንሓድሕዶም ክበኣሱ ከለዉ መጾም። ከተዓርቖም ደልዩ ከኣ፣ ኣቱም ሰባት ኣሕዋት ኢኹም፣ ከመይ ከ ንሓድሕድኩም እትተዓማመጹ? በሎም። እቲ ንብጻዩ ዝዕምጾ ዝነበረ ግና፣ ንስኻ መን ሓለቓን ፈራድን ገይሩ ኣባና ሸይሙካ? ከምቲ ትማል ነቲ ግብጻዊ ዝቐተልካዮ ዶ ክትቀትለኒ ትደሊ ኣለኻ? ኢሉ ደፍኦ። ሙሴ ድማ ብዛዕባ እዚ ዘረባ እዚ ሃደመ፣ ኣብ ምድሪ ሚድያን ድማ ስደተኛ ኮነ፣ ኣብኡ ኸኣ ክልተ ኣወዳት ወለደ። 40 ዓመት ምስ መልአ ድማ፣ እሲ 40 ዓመት ገሪኽሞ፣ እተን 30 ዓመት ሙሴ ወሲኽወን። ቅድሚ 390 ዓመት ምስ ኮነ እግዚኣብሔር ናብ ሓሳብ ኣትዩ። እተን 10 ዓመት ናይ ሙሴ ንምድር ግዜ። እንታይ እዩ ዘለኹ ሕጂ? ሓደ ሓደ ግዜ እግዚኣብሔር ምስ ተዛረበና፣ ሓሳብ ኣምላኽ፣ ምኽሪ ኣምላኽ ምስ ተረዳኣና፣ ቅድሚ ግዜኡ ክንወፅእ የብልናን፣ ክንዳሎ ኣለና። We have to know our time. ቅድሚ ግዜኡ እንተ ደኣ ወፂና፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣብ ልዕሌና፣ እቲ ኣምላኽ ሂብና ዘሎ ሓላፍነት ክንሃንፅ ዝግብኣና፣ እንታይ ክንከውን ዝግብኣና መሲልኩም? ክንዕኑ ንኽእል ኢና። ስለዚ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ መጀመርያ ትፈልጦ፣ ምስ ፈለጥካዮ ሽዑ እንታይ ይገብር ኢልኩም? ትዳሎ። ስለዚ ክዳሎ ክብል ከለኹ ሕጂ ብዙሕ ነገር ኣሎ፣ ጸሎት ኣሎ፣ ቃል ኣምላኽ ምንባብ ኣሎ፣ ኩሉ። ኣብቲ ንኣብነት እግዚኣብሔር እንተ ደኣ ዶክተር ክትከውን ኢኻ ተይልካ፣ ስኢለ ኮፍ ኢልካ ሲ ዶክተር ክኸውን ኢልካ፣ ዶክተር ትኸውን ትኽእል ኢኻ። ዕድመ ይኸይድ ጥራይ ይኣርግ። ሽዑ 70 ምስ በጻሕካ ምናልባት ሽገርፋ ትኸውን ትኽእል፣ ዶክተር ክኸውን ኢልካ። ዶክተር ክኸውን ኢልካ ተሓሲብካ፣ you have to pass in the process. መዘምራን ክኸውን እየ ተልካ ሕጂ፣ you have to pass in the process፣ ክትዳሎ ክትክእል ኣለካ። ሰባኺ ክኸውን እየ ተልካ ክትዳሎ ክትክእል ኣለካ። ስለዚ ካብ ኣምላኽ ብኣምላኽ ዝኾነ ጻውዒት ኣለና፣ ካብ ኣምላኽ ብኣምላኽ ዝኾነ ኣብ መንፈስ ዓለም ተጻሕፈ ጽሕፈት ኣለና፣ መጀመርያ ክንፈልጦ ኣለና። ካልኣይ ብዛዕባኡ እኹል ዝኾነ ምድላው ክህልወና ኣለዎ። ነዚ መጽሓፍ ቅዱስ ካልኣይ ጢሞቴዎስ 2:15 ክዛረብ ከሎሲ፣ ነቲ ቃል ሓቂ ኢሎ ብቕንዕና ዘማቕር ዝሕፍር ዘይብሉ ፍቱን ዓይ ጌርካ ንኣምላኽ ከተርእዮ እንታይ ግበር? እስከ ጻዕር በሉ። ጻዕር እስከ በሉ። እዎ፣ ካብ 3 ሰዓት ቴሌቪዥን ኮፍ ምባል፣ 5 ደቂቃ ቃል ኣምላኽ ምንባብ። ካብ 3 ሰዓት ፊልም ምርኣይ፣ ፊልም ባይ ዘ ወይ ፕሊስ ተገደፍኩም ይሕሸኩም፣ ኣይጠቕመኩምን እዩ። ብየእምሮ ፊልም እንታይ ማለት እዩ? ብየእምሮኻ ምጽዋት እኮ ይብል ሓንቲ። እንታይ ኢኻ ሓደ ሓደ ግዜ ካብ ፊልም ትምሃር? እንታይ ኢኻ ትምሃር? ካብ ቃል ኣምላኽ ዘይምሃርካስ ካብ ፊልም ክትምሃር? ቃል ኣምላኽ ዘይምሃረካስ ፊልም ክምህረካ? እንታይ ኢኻ ትምሃር ካብኡ? ክቡራት ሰባት እኮ ኢና፣ ማይንድና እኮ ናይ ሓሳብ ክርስቶስ እኮ እዩ ዘለና። ሰባት ተዋስኦ ዝገብሮስ ንሕና ግዜ ክንወስደሎም ክንርኢ? ሼም፣ ሼም፣ ሼም። I mean it. ክቡር ግዜናስ ንዑ ንስዎ ኮፍ ኢልና ኣክሻይ ኩማር ንብል። ዋይ? ሕጂ ሪኹም፣ እግዚኣብሔር ዝሃበና ሓላፍነትን ሓደራን ከም ዝግባእ እንተ ደኣ ተዘይተዋፂናሉ፣ እቲ ናይ እግዚኣብሔር ግዜ ከነንውሖ ንኽእል ኢና። ምንዋሕ ጥራይ ኣይኮነን፣ እንተ ደኣ ተዳሊና እግዚኣብሔር ኢልና ከሎ፣ ተዛሪብና ከሎ፣ ከይገበርናዮም ክንከይድ ንኽእል ኢና። ኣሳይመንትና ከይሰራሕኻ ይከኣል ኣይከኣልን? ይከኣል እዩ። ስለዚ ትፈልጦ ኣለካ ቀዳማይ፣ ካልኣይ እኹል ዝኾነ ምድላው ክህልወካ ኣለዎ። ሰበኽቲ ክንከውን ኢና፣ እግዚኣብሔር ክዛረበና ኢልኩም ክትሓስቡ ከለኹም፣ ቢ ሬዲ፣ ተዳለዉ። ናይ ሎሚ 11 ዓመት ጎይታ ክዛረበኒ ከሎ ከመይ እየ ዝገብር ነይረ? ኣብ ገዛ ኮፍ ኢለ ንቴሌቪዥን፣ በቃ፣ ስብከት ኣዳልየ ቴሌቪዥን ከለ ኩሉ ይሰ ተረዲእኒ ኣይኮነን፣ I don't know፣ ኣምላኽ እዩ ባዕሉ። በቃ፣ ልክዕ ስብከት ኣዳልየ፣ ኣሜን በሉ፣ ነቲ ቴሌቪዥን፣ ነቲ ዓራት፣ በቃ። ስለዚ ክዳሎ ኣለካ። እኹል ዝኾነ ምድላው ክህልወካ ኣለዎ። ስለዚ ናይ ምድላው ግዜ ሕጂ ናይ ክሳራ ግዜ ኣይኮነን። ኣብ መንፈሳዊ ዓለም ዓቕሚ ረኺብካ፣ ሓይሊ ረኺብካ፣ ብዛዕባ እቲ ነገር ኣጽኒዕኻ፣ ብኹሉ ነገር ተዳሊኻ ኢኻ ትኣቱ ዘለኻ። ስለዚ ቻለንጅ ክመጽእ ከሎ፣ ጸገም ክመጽእ ከሎ፣ ውሒዝ ክመጽእ ከሎ፣ ነቕነቕ ትብል ሰብ ኣይኮንካን። ካይተደለኻ እንተ ኣቲኻ ግን፣ እግዚኣብሔር ኢልካ ከሎ፣ ብሓንቲ ቅላዕ ክትከይድ ትኽእል ኢኻ። ኣመት ኣብዚኣ መጺኻ ምስ ሰበኽካ፣ ናይ ሎሚ ዓንስብ ከስታይ ኢለ ክጽላእካ ተኢሎምኻ፣ ኩርምሽ ክትብል ትኽእል ኢኻ። ተተዳሊኻ ግን ንመን ከም ተገልግል ስለ ትፈልጥ ኣየገድሰካን እዩ። ተኒድካ ኣየገድሰካ፣ ተጸሊእካ ኣየገድሰካን እዩ። ምኽንያቱ መን ከም ዝኣመንካ፣ ንመን ከም ዘገልግል ትፈልጥ ኢኻ። ኣምላኽ ይመስገን። ስለዚ እንታይ እየ ዝብል ዘለኹ? እቲ እግዚኣብሔር ዝረኣየልካ ነገር መታን ናብ ህይወትካ ብምልኣት ክትገብር፣ ሶሉሽን ሜከር መታን ክትከውን፣ እኹል ዝኾነ ናይ ምድላው ግዜ ክህልወኩም ኣለዎ። እቲ ሳልሳይ ነጥቢ ምስ ደስቲና ዘራኽበና ነጥቢ እንታይ እዩ ተልኩምኒ? ሳክሪፋይስ ምግባር እዩ። ጎይታ የሱስ ክርስቶስ ነቶም ሃዋርያት ምስ ጸውዖም እንታይ ኢልዎም? ንዑ ምስ በሎም፣ ኩሉ ሓዲጎም ለኒ ሓቀይ። እዚ ሕጂ ሉቃስ ምዕራፍ 5:11 ኣለኩም። ሉቃስ 5:28 ከ ኣለኩም። ኩሉ ሓዲጎም ሲ እንታይ ገበሮ? እስከ ኩሉ በሉ። ኤልሳ እንታይ ገይርዎ? ኤልያስ እቲ መጎናጽያ በርናፍ ስታዕ ምስ ኣበሎ እንታይ ገይሩ? እዞም ኣብ ዕረሲ ደሓን ምናልባሽ ናይ ኤልያስ ተቐኒዓ ጽቡቕ፣ ዘይቀኒዓ ክምለስ ይግል ድዩ? ሕርድ። ሳክሪፋይስ ክትገብር ኣለካ። ካብ ትፈትዎም ሰባት ሳክሪፋይስ ትገብር ኣለካ። ጎይታ ክትቅበል ከለኻ እንተ ደኣ ዓርኪ ነይራትካ ሳክሪፋይስ ትገብር። መሓሶ ነይሮምኻ ሳክሪፋይስ ትገብር። ከም ዝብሎ ጸኒሕኹ፣ ፊልም 3 ሰዓት ተኸታታል በዓል ቃና ዝበሃል ተረ ነይርካ ሳክሪፋይስ ትገብሮ ንዑ። ትስውዎ። ኣይኮነን? ሳክሪፋይስ ተዘይጌርካ፣ ካይተገዘርካ እንተ ደኣ ኣቲኻ ኩሉ ግዜ እንታይ ኢኻ ትኾንካ? ቁርዲድ ኢኻ ትኸውን። ወይ ድማ ኣምዐ ትፈልጦ ዲኹም? ወይ ድማ እሾኽ ዘለዎ ሰብ ትኸውን። ሲልካ ትበቃ፣ ምስ ኩሉ ሰብ ትበኣስ። ያ፣ ክድርብ ኣለካ። ኣንነትካ ክድርበዮ ኣለካ። ትዕቢትካ ክድርበዮ ኣለካ። ኩሉ ነገር። ኣብ ቤት ኣምላኽ ምስ መጻኻ፣ you have to very humble። ተዘይኮይኑ፣ ንድሕሪት ቁሊሕ ንብሎ ነገር ከም ንኣብነት ሰይቲ ሎጥ፣ እግዚኣብሔር ንሎጥ ምስ ጸውዖስ፣ ንድሕሪት እንታይ ክትገብሩ ኢሎም? ቁሊሕ ኣይትብል ሓቀይ? ሕጂ እታ ሰበይቲ do you think that ንድሕሪት ቁሊሕ ስለ ዝበለት ጨው ኮይና? ብልባ እያ ተመንያቶ። ብልባ እያ ናብ ሶዶም ተመሊሳ። ልክዕ ደቂ እስራኤል ከኣ ክንዲ ግብጺ ዝስውዋሲ፣ ካብ ግብጺ ወጺኦም ከለዉ ልቦም ግና ምን ነይሮም ስኩም? ኣብ ግብጺ ነይሮም። ስለዚ ነቲ እግዚኣብሔር ዝሃበካ ኣሳይመንት ወይ ድማ ሓደራ ወይ ድማ ሓላፍነት መታን ክትገብር ምስ ፈለጥካዮ ክትዳሎ ኣለካ። ሳልሳይ ክትስውኦ ዝግባኣካ ነገራት ኣብ ህይወት ኣሎ። ክትስውእ ኣለካ። ክትስውኦ ኣለካ። ግዜኻ ዋላ ክትስውኦ ኣለካ። ካብ ትፈትዎም ሰባት እንተ ደኣ 2 ሰዓት፣ 3 ሰዓት ግዜኦም ምስኦም ትሕዝልካ፣ ትስውኦ፣ ንቃል ኣምላኽ ግዜ ትህቦ፣ ንኣምላኽ ግዜ ትህቦ። ነዚ እኮ እዩ መጽሓፍ ቅዱስ እንታይ ኢልዎስ፣ ጴጥሮስ ሓደ ግዜ ከምዚ ኢሎ ንጎይታ፣ ጎይታ ኢሎ፣ ኣቤት፣ ማቴዎስ 19 ኣለኩም፣ ንሕና ኩሉ ሓዲግና ስዒብናካ ኢሎ። ዓስብና እንታይ ኢሉ ሓቀይ? ሽዑ ስለ ኢሉ ኢሉ ሓቀይ፣ ኣደ፣ ኣቦ፣ ገርሁ፣ ቆልዓ፣ ሰበይቲ ዝሓደገ ምስ ስደት ኢሎ። ኣብ ሰማያት እንታይ ኢሉ? ናይ ዘለኣለም ህይወት። ኣብዛ ምድሪ ኸኣ 100። ግን መጀመርያ እንታይ ኢሎም? ኩሉ ሓዲግና። እንታይ ማለት እዩ? ሰዊእናዮ። እስኪ ሓደ ሰብ ይበለይ እዚኣስ፣ ፓስተር ኣንበለይ። ማቴዎስ 19:27። ብሽም የሱስ ክንበይ። ካብ 27። ሽዑ ጴጥሮስ መሊሱ፣ "እንሆ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና?" በሎ። የሱስ በሎም፣ "ንስኻትኩም ሰዓብኩምኒ፣ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ፣ ንስኻትኩም ድማ ኣብ 12 ዝፋን ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ ብሓቂ እብለኩም ኣለኹ። ስለ ስመይ ኢሉ ኣባይቲ ኮነ ወይስ ኣሕዋት ወይስ ኣሓት ወይስ ኣቦ ወይስ ኣደ ወይስ ሰበይቲ ወይስ ውሉድ ወይስ ግርሁ ዝሓደገ ዘበለ 100 ኻዕበት ክረክብ ናይ ዘለኣለም ህይወት እውን ክወርስ እዩ። ብዙሓት ቀዳሞት ዳሕሮት፣ ዳሕሮት ድማ ቀዳሞት ክኾኑ እዮም። እሺ፣ ኣምላኽ መስገን። ስለዚ ጴጥሮስ እንታይ ይብል ንጎይታ? ኩሉ ሓዲግና እንታይ ጌርናካ? ስዒብናካ። ኩሉ ሰዊእና እዮ ማለት እዩ። ገፍቲ ዓሳ እዮም ነይሮም ሰዊኦሞም፣ ስድሮም ነይሮም ሰዊኦሞም። እዚ ናይ እግዚኣብሔር ሓሳብ ምኽሪ ንኽተፈጽም ክስዎ ዝግባእካ ነገራት ኣሎ ብህይወት። እግዚኣብሔር ደርብዮ ክብለካ ከሎ ክትድርብዮ ዝግባእካ ነገር ኣብ ህይወት። ጓሓፎ ክብለካ ከሎ እግዚኣብሔር ክትጉሕፎ ዝግባእካ ነገር ኣሎ ብህይወት። ተዘይጉሒፍካዮ ግና ክስዎ ዝግባእካ መስዋእቲ ዘይሰዊእኻ ግና እዚ መስዋእቲ እዚ ሕጂ ስለ ምድሓን ዝስዋእ መስዋእቲ ይኮን ዘሎ። እሱ ብክርስቶስ ሓንሳእ ተሰዊኡ እዩ። ክርስቶስ ወዲእዎ እዩ። ናብ ደስቲኒ፣ ናብ ሓሳብ ኣምላኽ፣ ናብ ምኽሪ ኣምላኽ ክንኣቱ ግና ከምቶም ዝሓለፉ ቦታት ሙሎም ተዳራሪኹሞም ንእግዚኣብሔር ምፀውዖም ኩሉ ነገር እዮም ሓዲጎም። ንኣብነት ኣብርሃም ኢሎም እግዚኣብሔር ኣቤት ኣባኻ ሓደ ፍሉይ ዝኾነ ዕላማ ኣለኒ፣ ኣባኻ ፍሉይ ዝኾነ ራእይ ኣለኒ፣ ንሓደ ፍሉይ ዝኾነ ፃውዒት ፀዊዕካ ኢልዎ። ሽዑ እግዚኣብሔር እንታይ ኢልዎ? እሞ እንታይ ኢኻ ደሊኻ ኢልዎ ኣብርሃም። ኣይተፃሓፈን ግን በቃ ኣነ ናብ ዘርእካ ምድሪ ናብ ኣዝማድካ፣ ካብ ኣዝማድካ ዓሌትካ እንታይ ግበር ኢልዎ? ናበይ ከም ዝኸይድ ካይፈለጠስ ኢሉ ብእምነት እንታይ ገበረ ኢሉ መፅሓፍ ቅዱስ? ሰዊእዎ ሸወን ስድሮም ሰዊእዎ። እዎ ሓደ ሓደ ግዜ እግዚኣብሔር እንተ ደኣ ንኣሜሪካ ምኻድ ሰዋዮ ኢልካ ትስዎ ናይ ኣምላኽ ነገር ይትሓይሽ። ምንም ኣይኮነን ኣሜሪካ ካናዳ ምኻድ ፅቡቕ እዩ፣ ምኻድ ጌጋ ኣይኮነን። ግን ምስ ኣብ ልዕልና ዘሎ ናይ እግዚኣብሔር ኣሳይንመንት ኣይወዳደርን እዩ። ከመይ ገይሩ ይወዳደር? ተዘይከድኩ ኢልካ በቃ ንኣምላኽ ጭቅጭቅ ምባል ነውሪ እዩ፣ ጌጋ። ጌጋ እዩ። ኩሉ ወዲ ካልእ ሰብ ዝኾነ ሰብ ይኸደ የለን ኣብኡ ዳ። እንታይ ዋጋ ቤተክርስትያን? ናይ እግዚኣብሔር ኣሳይንመንት ሚስ ክንገብር ኣይግባኣና ቅዱሳን። እስኪ ኣዳኩም ኣልዕሉ፣ ጎይታ በሉ። ኣብ ህይወተይ በሎ ክስዋእ ዝግብኦ ነገር ሎሚ መዓንቲ ብፍቓደይ ይስውኦ ኣለኹ። እግዚኣብሔር በሎ ምኽርኻ ይሕሸኒ፣ ሓሳብካ ይሕሸኒ፣ ናትካ ነገር በሎ ይበልፀኒ እሞ ክስዋእ ዝግብኦ ሎሚ በሎ ብመገዲ በሎ መንፈስ ቅዱስ ግለጸለይ። ኣሜን። ሓደ ሓደ ግዜ ክንስዎ ዝግባኣና መስዋእቲ ቀሊል እዩ። ገለ ገሊኡ ቀሊል። ንኣብነት ንቕየም፣ ጎይታ ምሕረት ግበር ብለካ። ኖ፣ ኖ፣ እዚኣ ከምዚ እንድያ ገይራትኒ። ጠፊእዎ ድዩ ጎይታ ከምኡ? ድያ? ጠፊእዎ ንጎይታ? ምሕረት ግበር፣ ምሕረት ግበር። ኦኬ። ስስዎ ንዕኡ። ሲምፕል ክነግረኩም መስዋእቲ ሲምፕል። እንተ ደኣ ኣብ ጅባኻ 1000 ዶላር ተላን እግዚኣብሔር ንኹሳ ሃቦ ብለካ። እሞ ገዛ ክራይ ከገለ፣ don't worry። ንሱ በዓል ቴከር ገብሮ እዩ። ያ። ክንደይ ግዜ 3 ወርሒ፣ 4 ወርሒ ገዛ ክራይ ዘይከፍል እዋን፣ ዘይከፍል እዋን ኣሎ። ናይ ብሓቂ ይብለካ። ደሞዝ መስኩ ሃቦ ይብለኒ፣ ይህብ። ይመጽእ ድሕር ጃስ ይጽበ ሓደ ሓደ ግዜ። እንታይ ደኣ፣ እንታ ጎይታ ጋጌ ደ ይብል። ይመጽእ ድብ ይብል ሽዑ። ምእዛዝ ጥራይ ክስውእ ኣለካ። ክርስትና ኸዓ ናይ እምነት ናብራ እምበር ባንክ ስለ ዘለካ ኣይኮነን። ጽቡቕ እዩ ባንክ ምህላው። ግን ክርስትና ኮይኑ ይኮነ መለክዒ ናይ ክርስትና። ኣምላኽና ሃፍታም እዩ። ኣይኮነን ድዩ? ያ። ሻምባ መዩ ምስ ሃር ጎይታ ባረካ። ብዛዕባ ሎማዓንቲ ብዛዕባ ምሃብ እየ ክሰብኽ ሓሲበ፣ ግን ውሽጠይ ይመልኣለይ። ሓደ መዓልቲ ብዛዕባ ምሃብ ክምህር እየ። ሓደገኛታት ወሃብቲ ክንኮን ኣለና። ናይ ብሓቂ ኣብኡ እዩ ዘሎ በረኸት። ስለዚ ሓደ ሓደ ግዜ ክንባረኽ ይደሊ እግዚኣብሔር፣ ክባረኽ ደሊካ ምሽ ዝረኣያ ብለካ እግዚኣብሔር። ስዋ፣ 1000 ተላትካ ዝረኣያ ብለካ። ከም ዝሓልካ እኮ ይደልዩ። እምቢ ትብለካ እስኻ። ትብል። በቃ ድሓን። ዝረኣያ ብለካ። ከማይ ኢልካ ትነብር። ዝርእ ስድው ትብላ። ዋ፣ ትበቁል። ሰዊኻ ዶ? ያ። በግ ደገ ከፍተልካ ሽዑ። ሲምፕል እየ ዝብለኩም ዘለኹ፣ ከግደፎ ካልእ ሲምፕል ነገራት። ኣብቲ ደይሊ ናትና ላይፍ እግዚኣብሔር ክዛረበና ከሎ ንተኣዘዞ። መስዋእቲ ሲምፕል ጸሎት። ለይቲ ተንስእ ብለካ እግዚኣብሔር፣ ትትንስእ፣ ትስውኦ ድቃስካ። ብዙሕ ነገር ይስራሕ። ብዙሕ ዘይትሪኣ ብመሶብ ዓለም ውደቕ እናበልካ ትጽሊ። ሳይራ ኸይድ ኣብቲ መሶብ ዓለም ከ ኣፍጋኒስታን ዘሎ ጠንቋሊ ድዋዕ ትብሎ። ግን መዓስ ክስውኦ ከለኻ ድቃስካ? ሎማዓንቲ ቃል ኣምላኽ ኣንብብ ለካ ጎይታ። እሞ እታ ናብ ክስቶ እንዲ ደኣ ክበጽሕ ደልየ፣ ክስተስ ካይትቀየመለይ ደኣ ኣይትቀየመልካን እንተ ኮይና። ምሽ ምን ኢልያ እንዴ ደሓን፣ ሽዑ ደኣ ከተንብብ ትጅምር። ሽዑ ጭር ትብል፣ ሃሎ ትብልካ። ስስዋ ነታ ቴሌፎን ዕጽው ተብላ። ሲምፕል። ካልእ መድሓንቲ ዓበይቲ ዓበይቲ መድሓንቲ ፈና ሲምፕል እየ ነግረኩም ዘለኹ። ትስውኦ። ንክብሪ ኣምላኽ ኢልካ ትስውኦ። ሽዑ ትፈልጥ ኢኹም። እግዚኣብሔር ከመይ ገይሩ ከም ዘውፀካ፣ እግዚኣብሔር ከመይ ገይሩ ከም ዘዕብየካ። ከመይ ገይሩ ንስኻ በቃ ሽዑ እንታይ ኢኻ ተደላይ ሰብ ኢኻ ትኸውን። ቨሪ ኢንፍሉዌንሻል ሰብ ትኸውን። ተዛሪብካ ዘይኮነስ፣ ናይ ብሓቂ ኢልኩም፣ ተዛሪብካ ዘይኮነስ ብምህላውካ ጥራይ ዝኸውን ነገራት ኣሎ ሓደ ሓደ ግዜ። ብምህላውካ ናትካ ፕሬዘንስ ነቲ ጉባኤ ምልእ የብሎ። ስለዚ እቲ ብዛዕባና ተጻሕፈ ጽሕፈት፣ እቲ እግዚኣብሔር ዝረኣየልና ራእይ፣ እቲ ተጸውዓናሉ ጻውዒት ክንገብር መታን ነጊረኩም እየ። ዘይተጸውዐ ሰብ ኣብ ማእኸልና የለን። ስፔሻል ኮሊን ዝበሃል እተን ሓሙሽተ ኦፊሳት ደሓን ይኾና። ኣብዚ ምድሪ ክንነብር ከለና ግን ብዕላማ ኢና ንነብር ዘለና። ስለዚ መጀመርያ ነጥቢ እንታይ ክንገብር ኣለኩም እዩ? ክንፈልጦ ይግብኣና። ካልኣይ ክንዳሎ ግብኣና። ሳልሳይ እንታይ ኢለ? ክንስዎ ግብኣና። ኣሜን። እስከ ኣእዳውኩም ኣልዕሉ። ጎይታ በሎ፣ ተመስገን በሎ፣ ሎሚ በሎ፣ ብዛዕባይ ኣብ መንፈሳዊ ዓለም ተጻሕፈ ስለ ዘዘከርካኒ ተመስገን። ብርግጽ በሎ፣ ኣብዛ ምድሪ ኣነ ጥራይ ገይረዮ ክኸይድ ዝግብኦ ነገር ኣሎ። እዚ ድማ በሎ፣ ተዛረበቶ ኣፍካ ትገብሮ ኸዓ በሎ ኢድካ እያ። ጎይታ በሎ፣ ከም በዓል ዳዊት ንፍቓድካ ኣገልጊለ ክሓልፍ ፍቓደኛ እየ እሞ ጸጋኻ ኣብ ልዕለይ ይብዛሕ። ኣሜን፣ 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 ኣሜን። ርኢኹም፣ እግዚኣብሔር ምስ ተዛረበካ ዝገብሮ እኮ ኣምላኽ እዩ። ናትካ ምድላው ግን ወሳኒ እዩ። ጸጋ ካብ መን እዩ? ካብ ኣምላኽ እዩ። ሓይሊ ካብ መን እዩ? ካብ ኣምላኽ እዩ። ጸዋዕካ መን እዩ? እግዚኣብሔር እዩ። ሓደ ሓደ ግዜ ስለ ዘለኻ ኣይኮነን፣ ካብ ጸዋዕ እዩ ኩሉ ግዜ። እግዚኣብሔር ተጸዊዕካ ሰባት ይዛረቡ፣ ኖ ማተር። ናይ ብሓቂ ኢልኩም ዘለኹ፣ እዚኣ ሰዓርዋ ኢኹም። ሰብ ከይብለኒ ገለ ሰዓርዋ፣ ፕሊስ፣ ናይ ብሓቂ እዚኣ ክስዕርዋ ኣለኩም። ሰብ ሎሚ ከጠቓልካ እዩ፣ ባህሪ ሰብ ይሃባ ጀሚርካ። ንሓሳብ ኣምላኽ ተረዲኦም ነበሩ። ኣብ ሓቂ ጥራይ ደው በሉ፣ ናይ እግዚኣብሔር ሓሳብ ጥራይ ተረድኡ። ሽዑ ሓቂ ኩሉ ግዜ ይስዕር እዩ። ሓቀኛ ተኾንካ ግዜ ክገልጾ እዩ፣ ሽግር የብሉን። ስለዚ ክንስዎ ዝግባኣና መስዋእቲ ግን ኣሎ። እዚ እግዚኣብሔር ዝረኣየልና ራእይ ዓብዪ እዩ፣ ዓብዪ እዩ። ቀሊል ኣይኮነን። ላይፍ ህይወት ሰባት ባና ቀይር ደሊ እግዚኣብሔር፣ ሰባት ባና ክበጽሕ ደሊ እግዚኣብሔር፣ ባና ገይሩ ዓለም ክበጽሕ ደሊ እግዚኣብሔር። ኣብ ማእኸልና ሕጂ ዓበይቲ ሰባት ክትህሉ ትኽእሉ ኢኹም። ሃገር ተመሓድሩ ሰባት፣ ወንጌላውያን ኮይንኩም ንዓለም ትዘሩ ሰባት ክትህሉ ትኽእሉ ኢኹም። ግን ናይ እግዚኣብሔር ሓሳብ ምኽርን ተረዲና ንዕኡ ተዘይነርና እንታይ እዩ ዝበሃል? ጽቡቕ እዩ ግን ዋላ ሓንቲ ዋጋ ዘይብሉ። ምርዳእ ጽቡቕ እዩ፣ ንዕኡ ምንባር ግን ካልኣይ ሰብ እዩ። ነዚ ኤፌሶን እንታይ ኢሉሲ? ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ ኢሉ። ሓቀይ? ሰብኣይ ኣብኡ ኢሉ ዘሎ ሓሳብ እንታይ ማለት እዩ? ሰብኣይ ኢልዎ ዘሎ ቃል ኣብኡ ናይ እግዚኣብሔር ሓሳብ ተረዲኡ ንዕኡ ዝነብር ማለት እዩ። ምርዳእ ጽቡቕ እዩ፣ ሓደ ሰብ እዩ። ምንባር ከኣ ካልእ ሰብ እዩ። ተረዲእኻ ዘይክትነብር ትኽእል ኢኻ። ኣምላኽ ከምዚ ኢሉኒ ነይሩ፣ እግዚኣብሔር እኮ ወንጌላዊ ክኸውን ጸዊዑኒ ነይሩ። ነይሩ እሞ እንታይ ክዓብስ? ትፈልጥ ዲኻ፣ ጽባሕ ንግሆ ሽልማት ዝህበና መንግስቲ ዓለም፣ ትረጀር ኣሎ መንግስቲ ኣምላኽ። ፍልልይ ኣሎ መንግስቲ ኣምላኽ፣ ኣስካላ ኣሎ። ብዙሕ ወርቅታት ኣሎ፣ ብዙሕ ነገር ኣሎ፣ ብዙሕ መምሓደር ኣሎ መንግስቲ ኣምላኽ። ሽዑ ንሽልሞ ሽልማት ኣብዚ ምድሪ ከለና ዝዓየና ዕዮ እዩ። እቲ ሽልማት ዘህበና እንታይ መሲልኩም? ኣብቲ ናትና ትራክ ክንኣቱ ከለና እዩ። ኣብቲ እግዚኣብሔር ዘቐመጠና ተቐሚጥና ክንዓዪ ከለና እዩ። ሳልሳይ፣ ራብዓይ፣ ግዜ የብለይ፣ ጃስት ጥቕስቅስ ከብላ እየ። ካልእ ዝተረፋ ሽዱሽተ ነጥብታት፣ ሓሙሽተ ነጥብታት ሓርገን ገልጠ ኢና። እቲ ራብዓይ ነጥቢ ክንገብሮ ዝግባኣና ኣብ ህይወትና እንታይ መሲልኩም? ትሕትና ወይ ድማ ሳብሚሽን። ሕጂ ሸውዓተ ነጥብታት ኣለዋ፣ ትሕትና ክንርእየለን ዝግባኣና ነጥብታት። ሕጂ ኣገልጋሊ እንተ ደኣ ኾንካ፣ ኣገልጋሊ እንተ ደኣ ኾንካ፣ ትሕትና ብጣዕሚ ኣገዳሲ እዩ። እቶም ቅድሚኻ ዘለዉ ሰባት፣ እቶም ዘገልግሉኻ ዘለዉ ሰባት ሳብሚት ጌርካ ክትግዛእ ናይ መጽሓፍ ቅዱሳዊ ሓቂ እዩ። ርእዮ፣ ጎይታ የሱስ ክርስቶስ ሲ ናብ ዮሃንስ መጥምቕ ምስ ከደስ፣ "ዋእ፣ እስኻ እምበር ኣነ ደኣ ብኣኻ ክጥመቕ" ገለ ኢሉ፣ ሓቀይ? ኖ፣ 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 ኖ። ሕደግ ኢሉ፣ ሪኹም? ኣብኡ እንታይ ኢና ንምልከት? ሳብሚሽን። ዕብራውያን 13 እንታይ ኢሉ ቃል ኣምላኽ? "ንመራሕትኹም ድማ" ኢሉ፣ "ተገዝእዎምን ተኣዘዝዎምን።" ስለምንታይ? ንሳቶም ስለ ነብሳትኩም ጸብጻብ ሂቡ ነቒሖም ስሌኹም ሓድሩ ኣለዉ ኢሎም። ሽዑ እንታይ ኢሉ? "ብታሕጓስ ተገበርዎ ክጠቕመኩም" ኢሉ። ብጓሂ ተገይሮሞ ግና ሓለውቲ ነብሳትኩም ትብል ኣለዉ። ኣገልጋሊ ኢኻ ነብስኻ ዝሕልዋ። መጽሓፍ ቅዱስ እዩ፣ ናተይ ቃል ኣይኮነን። ሓለውቲ ነብሳትኩም ትብል ኣለዉ። ያ፣ ለይትን መዓልትን ጽልየልካ ሰብ። ክፉእ ከይረኽበካ፣ ጸልማት ከይረኽበካ። ሕጂ ሪኹሞ፣ ኣብቲ ትሕትና ሓደ ሓደ ግዜ ሳብሚሽን ሕጂ ኣብ መንፈሳዊ ዓለም ብጣዕሚ ዓብዪ እዩ። ብጣዕሚ። ከም ኤርትራውያን ክሪኦ ከለኹ ናትና፣ ክሪኦ ከለኹ ናትና ባክግራውንድ ክሪኦ ከለኹ ግን ሳብሚሽን የብልና፣ ጸገም ኣለና። ርእዩ፣ ኩሎም እንተሪኻዮም ግን እያሱ ክወፅእ እንተ ደኣ ኮይኑ ኣብ ትሕቲ መን ክግዛእ ኣሎ? ኣብ ሙሴ፣ ሓቀይ? ኤልሳዕ እግዚኣብሔር ደኣ እሞ ጠፊእዎ ደኣ እግዚኣብሔር ንኤልሳዕ ሲ፣ ንኤልያስ ከይለኣኸስ ኤልሳዕ ጸዊዐካ እሞ ነቢይ ክትከውን ኢኻ ዝብሎ። ስደኒ ምስ በሎ ኤልያስ ሲ፣ ኖ፣ ኖ፣ ስራሕ ኣለካ፣ ዝቕብኡ ሰባት ኣለውካ ኢሉ። ሪኹሞ? ኤልያስ እንታይ ገይሩ? ኤልሳዕ እንታይ ገይሩ? ሽዑ ምስ ከደሲ፣ ኤልሳዕ ዝበሃል ሰብ ኣሎ። ኣብ ትሕቲ ጎይትኡ ሲ እንታይ ዝሕጽብ ዝነበረ? ማይ ዝሕጽብ ነበረ። ሪኹም? ሳብሚሽን። ጢሞቴዎስ ሪኹሞ? ኣብ ትሕቲ መን ነይሩ? ጳውሎስ። ከምኡ እዩ እቲ መንፈሳዊ ኣሰራርሓ። ሳብሚሽን እንተ ደኣ ዘይንገብር እንተ ደኣ ኮይና ናብ ደስቲኒ ክንበጽሕ ኢልና ፍጹም ዘይሕሰብ እዩ። ኣሚኒት። ምናልባሽ እታ ዘለኻያ ቸርች ወይ ዘለካ ዘይክሰማዓካ ክእል እዩ። ብሰላማዊ መገዲ ቸርች ክትቅይር ትኽእል ኢኻ። ብሰላማዊ መገዲ ኣይጠዓመካ፣ ብሰላማዊ መገዲ ናብዚ ትኸይድ ዝበሃል ነገር የለን። እዚ ሕጂ ኣብ ስፍራ ኣገልግሎት እየ ዘለኹ። ትሕትና ኣብ ሸውዓተ ኤርያ ኣለዋ። ትሕትና ክንብል ንኣብነት ሰብኣይ ንሰበይቱ፣ ሶሪ፣ ሰበይቲ ንሰብኣያ። ሓደ ሓደ ግዜ ማዕረ ኢና ትብል፣ ኣይኮናን። ከመይ ኢልና ማዕረ? መን ኢልኪ? ያ ማዕረ ኢና። መን? እዚ ናይ ዓለም ቋንቋ እዩ። ክርስቶስ ርእሲ ሰብኣይ፣ ሰብኣይ ከዓ ርእሲ። ብፍጥረት ማዕረ ኢና። ኣብ ደረጃ ሓላፍነት ግን ማዕረ ኣይኮንናን። መፅሓፍ ቅዱሳዊ ኣይኮነን። ሰበይቲ ንሰብኣያ ትገዛእ እዩ መፅሓፍ ቅዱስ። ሰብኣይ ከዓ ርእሲ ማለት ከማይ ቀጣማት ከዓ ኣይኮነን። ሓላፍነት ኣለዎ እቲ ቤት፣ ብሬድ ዊነር ማለት እዩ። ሪስፖንሲቢሊቲ ኣለዎ። ሓደ ሓደ ግዜ ደቂ ኣንስትዮ፣ ሶሪ ቱ ሴይ ዚስ፣ ኣብቲ ናይ ሰብኣይክን ቦታ ተእትዋ፣ ከምዚ ክትገብር ኣለካ፣ ከምዚ ክኸውን ኣለዎ ኣይተባህለን። ተበላሽው ኢኺ ዘለኺ። ካልእ ኤፌሶን ምዕራፍ 6:1፣ ውሉድ እዚ ከዓ ጎይታ ይጠቕመኩም እዩ ኢሉ፣ ሓቀይ? ኣቱም ውሉድ ንወለድኹም ድማ ተገሩ ተገዝእዎም ከዓ ዝብል ኣሎ። ንስድራና ሓደ ሓደ ግዜ ንስድራና ንንዕቕ፣ ስድራና ክሳይ ንገብር። መፅሓፍ ቅዱስ ብዛዕባ ዝዛረብ እንታይ ኢሉ? ስነቡን ነዲኡን ዝንዕቕ ሰብ ኢሎሲ ኮኻት ኢልዎ እኮ የዒንቱስ ጎድጒጦም የውፅዋ ኢሉ። ከፍርሓካ ተቓል ምሽ? ያ ነቦኻ ነዲኻ ምኽባር፣ ነቦኻ ነዲኻ ምኽባር። ካልእ ትሕትና ኣብ ንሓድሕድና ኤፌሶን 6:21 ኣሎ። እዚ ከዓ ንሓድሕድኩም እንታይ ግበሩ ኢሉ? ተገዛዝኡ። ካልእ ኣብ ምንታይ ትሕት ክንብል ግባኣና መሲልኩም? ብዕድመ ዝዓብዩና ሰባት። ቀዳማይ ጴጥሮስ 5 ኣለኻ እሱ እንታይ ኢሉ እሱ ኸ? ኣቱም መንእሰያት ነቶም ካባኹም ዝዓድቡ ተገዝኡ። ኣምላኽ ንትሑታት ጸጋ ሂቡ ንዕቡያት ግና ይመዓቶም እዩ እሞ ኢሉ፣ ሓቀይ? ብዕድመ ካባኻ ዝዓብዩ ሰባት you have to respect them። ካልእ ኣብ መንጎ ሰራሕተኛን ኣስራሕን ዘሎ ኤፌሶን ምዕራፍ 6 ኣላ። እዚ ኸዓ ኣቱም ግዙኣት ነቶም ጎይተትኩም ሲ ከም ንኣምላኽ ባህ ዘብል ገይርኩም ተገዝእዎም ዝብል ኣሎ። እንተ ደኣ ሰራሕተኛ ተኾንካ ኣብ ሓደ ከዓ ስራሕ ዝሓካ you have to respect them። መፅሓፍ ቅዱሳዊ። ግን ንሎሚ ዓንቲ ክሪኦ ደሊ ዘለኹ ነጥቢ ግን ኣይመስልኩም። ኣብቲ ኣብ ስፍራ ኣገልግሎት ኣብ ቤት ኣምላኽ ክንመፅእ ከለና ግን ኣገልገልቲ ከነኽብር ኣለና። መፅሓፍ ቅዱሳዊ ሓቂ እዩ። ክጥዕመኩም ንዓኹም እዩ። ከም ቃል ኣምላኽ እዩ ዝምህረኩም ዘለኹ። እንተ ደኣ ኣገልገልቲ ዝንጥል ተኾንካ፣ እንተ ደኣ ኣገልገልቲ ትፃረፍ፣ እንተ ደኣ ኣገልገልቲ ተናሺ ተኾንካ ፀገም ኣሎ። ኢድ እግዚኣብሔር ንዓኻ እያ ተኸብረካ፣ ንዖም ኣይኮነትን። እንታይ እሞ ሰብ ስኒ ዓይኒ ኢድ ንፅሪፍ ትብል ሓንቲ እንታይ እሞ ኣይመዲት። ግን መፅሓፍ ቅዱሳዊ ሓቂ ኣይኮነን። ፕሪንሲፕል እንተ ደኣ ሉዝ ጌርካ ብጣዕሚ ሓደገኛ እዩ። እግዚኣብሔር ከም ካልእ እዩ፣ ኣይኮነን ድዩ? ድዩ ኣይኮነን? ኮሪኹም ዲኹም? ሓቂ እየ ዝነግረካ ዘለኹ። ከምኡ እዩ። እስኪ ንኺድ ንረኣያ እታ እያ፣ ዕብራውያን ንረኣያ ዘላ ንኺድ። ዕብራውያን ንኺድ እሞ ብኣ ክውድእ እየ። ዕብራውያን 13:7 ንኺድ። ፓስተር ኣንበለይ። 17፣ ሶሪ፣ ዕብራውያን 7:17። ዕብራውያን 13:7። 17። ብሽም የሱስ ከንብቦ እየ። ንመራሕትኹም ተኣዘዝዎምን ተገዝእዎምን። ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ፣ ነዚ ብታሕጓስ ክገብርዎ እምበር ብጓሂ እንተገበርዎ እዚ ንዓኻትኩም ኣይጠቅምን እዩ። በቃ ንመራሕትኹም ተኣዘዝዎምን ተገዝእዎምን። እና እቲ ሎሚ መዓልቲ እንታይ ኢና ርኢና? ፕሪንሲፕል ኢና ርኢና፣ ናይ ህይወት ፕሪንሲፕል። እዚ መልእኽቲ እዚ ሕጂ ንዓይ ኣይምልከተኒ ዝብል ሰብ የለን። ንኩልና ይምልከተና እዩ። ካብ ኣምላኽ ብኣምላኽ ዝኾነ ጻውዒት ኣለና። ነዚ ጻውዒት እዚ ብኸመይ ኢና ንፍጽም? ቀዳማይ ክንፈልጦ ኣለና ኢለኩም። ካልኣይ እንታይ ክንገብር ኣለና? ክንዳሎ ኣለና። ናይ ምድላው ግዜ ናይ ክሳራ ግዜ ኣይኮነ። ረእይዎ። ዳዊት ንጉስ ክትከውን ኢኻ ክበሃል ከሎ ወዲ ክንደይ ዓመት ነይሩ? 17። ክንደይ ዓመት ተዳልዩ? 13። ዮሴፍ ንጉስ ክትከውን ኢኻ ዝበሃል ክንደይ ዓመት ነይሩ? ወዲ 13 ዓመት። ክንደይ ዓመት ተዳልዩ? 13። ጎይታ የሱስ ክርስቶስ ዝመጻሉ ዕላማ ፈልጥ ነይሩ። ክንደይ ዓመት ተዳልዩ? 30 ዓመት። ሃዋርያት ክንደይ ዓመት ተዳልዮም? 3 ዓመት። ረእዩ። ብዘይ ናይ ምድላው ርሑቕ ክንከውን ኣይንኽእል ኢና። ርሑቕ ክንከይድ እንተ ደሊና ኩሉ ግዜ እንዳገልገልና እውን ክንዳሎ ንኽእል ኢና። ክንፈልጦ ኣለና፣ ክንዳሎ ኣለና። ሳልሳይ ክንስዎ ዝግባኣና መስዋእቲ ኣሎ፣ ሳክሪፋይስ ክንገብሮ ዝግባኣና ነገር ኣሎ። ራብዓይ ሳብሚሽን። እቶም ኣብ ዙርያና ዘለዉ ሰባት ሳብሚት ክንገብር ግባኣና። ንኣውቶሪቲ ሳብሚት ክንገብር ግባኣና። ተዘይኮይኑ ቫይለንት እንተ ኣውቶሪቲ ቫይሌት እንተ ንገብር እንተ ደኣ ኣሊና ኮይና ናይ እግዚኣብሔር ፕሪንሲፕል ሉዝ ስለ ዝገበርካ ርሑቕ። ርሑቕ ኣይትኸይድን ኢኻ ማለት እዩ። ጸሊ። እስኪ በዚ ነገር ክንጽሊ ኢና። ጎይታ ብዛዕባ ዝተጻሕፈ ነገር ኣለሞ ብዛዕባኡ እንዳልኩም ጸሊ። ዲናና ማሉሪ ማና ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለኣለም ቅዱስ ንዓኻ ጥራይ። ቅዱሳን ንመን ኢኹም ትደልዩ? ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለኣለም ቅዱስ ንዓኻ ጥራይ። በልዎ እንደገና፣ ንዓኻ በልዎ። ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለኣለም ቅዱስ ንዓኻ ጥራይ። ደጌታተይ በልዎ። ደጌታተይ ከፊተ ጽበየካ። በልዎ እንደገና። ደጌታተይ ከፊተ ጽበየካ ኣለኹ። ንዓእቶ ንጉስ ክብሪ፣ ንዓእቶ ንጉስ ክብሪ ይብሎ። ንዓእቶ ንጉስ ክብሪ፣ ንዓእቶ ንጉስ ክብሪ። Yes, Lord. ደጌታተይ ከፊተ ጽበየካ ኣለኹ። ደጌታተይ ከፊተ ጽበየካ ኣለኹ። ንዓእቶ ንጉስ ክብሪ፣ ንዓእቶ ንጉስ ክብሪ። ንዓግዛእ በልዎ። ንዓግዛእ ንጉስ ክብሪ፣ ንዓግዛእ ንጉስ ክብሪ። ኢላ ሃባጋላ ራባ ላላላሎስ ኬሌላሎስ። ሰማያት በላይ ያለህ ሊባላ ባላላሎስ። ጆም ጸልዩ። ረድኤታችን የሆንክ፣ ከደመናት በላይ ተራምደሃል። እግዚአብሔር ማንስ ይመስልሃል? ከደመናት በላይ ያለህ ረድኤታችን የሆንክ፣ ከደመናት በላይ ተራምደሃል። እግዚአብሔር ማንስ ይመስልሃል? ማነው ሰማይን የሠራ? ማነው ምድርን ያጸና? ካንተ በቀር የለም። ኢየሱስ ክበር ለዘላለም። ማነው ሰማይን የሠራ? እስኪ ካብ ዘለና ሓፍ ንበልና። ማነው ምድርን ያጸና? ሌላ ካንተ በቀር የለም። ክበር፣ ክበር ለዘላለም። ድዶዴ ሲጌ። ሃሌሉያ፣ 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 ሃሌሉያ። ራማና ማሴ ላላ ራባና ማላባና ማሴ ሌላና ማላ ራሃባ ጋላላሎስ። እስከ ጸልዩ ቅዱሳን ኣጆኹም። ሌላ ሃላ ራሃማ ላሎስ። ጎይታ ሎም ጸጋ ይለቐቕ በሎ። ጸጋ ይለቐቕ ኢልኩም ጸልዩ። ምስ ደስቲነይ ዘራኽበኒ ጸጋ ይለቐቕ በሎ። ጸጋ ይለቐቕ በሎ። ሄና ሃላ ሃራ ባሃላ ሃነጋ ሃላ ራባ ሃላ ራባ ባሴ። ጸጋ ይለቐቕ በሎ። ሌላ ሃላ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ጥራይ ናይ ዘለኣለም ቅዱስ ንዓኻ ጥራይ ንዓኻ ኢና ንደሊ ንዓኻ ጥራይ ንዓኻ ኢና ንደሊ ንዓኻ ጥራይ ናይ ዘለኣለም ቅዱስ ንዓኻ ጥራይ። በሎ፣ በሎ፣ በሎ። ንዓኻ ኢና ንደሊ ንዓኻ ጥራይ ንዓኻ ኢና ንደሊ ንዓኻ ጥራይ ናይ ዘለኣለም ቅዱስ ንዓኻ ጥራይ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ። ትንክፈኒ ኩለንትናይ፣ ትንክፈኒ ኩለንትናይ፣ ሃሌሉያ፣ ትንክፈኒ ኩለንትናይ፣ ትንክፈኒ ኩለንትናይ። ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ። ሕለፈኒ ኩለንትናይ፣ ሕለፈኒ ኩለንትናይ፣ ሃሌሉያ። ሕለፈኒ ኩለንትናይ፣ ሕለፈኒ ኩለንትናይ። እናተጸበና እስኪ እግዚኣብሔር ይመስገን። እናተጸባበና ናይ እግዚኣብሔር ስም። ሃሌሉያ። መንፈስ ቅዱስ ወብሩህ መንፈስ። መንፈስ ቅዱስ ኣብ ስራሕ እዩ ዘሎ። ሃሌሉያ። እናተጸበኹ ክድህስሰኩም፣ ክትንክፈኩም፣ የዒንትኹም ክኸፈት። ሃሌሉያ። ወብሩህ መንፈስ ቅዱስ። ሃሌሉያ። ብሩህ መንፈስ ቅዱስ ወብሩህ መንፈስ ቅዱስ ብጻሕ ተንክፍ። ሃሌሉያ። ተመላለስ ኣብዚ ጉባኤ። እወ ተመላለስ። ሃሌሉያ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ሃሌሉያ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ኣእዳውና ክነልዕል ኣምላኽ ይመስገን። እስኪ እቶም ብልሳን ትጽልዩ ብልሳን እናጸለኹም። ሃሌሉያ። ምናልባት እቶም መንፈስ ቅዱስ ዘይተመላእኹም ናይ እግዚኣብሔር እሳት ሕጂ ክወርደኩም እናተጸባበኹም። ሃሌሉያ። እቶም ብዛዕባ ጻውዒተይ፣ ብዛዕባ ዝበሃል ዝጸንሐ ነገር ምንም ክሉ የብለይን፣ ምንም ኣፋፍኖት የብለይን ትብሉ ሰባት፣ ሕጂ ናይ እግዚኣብሔር መንፈስ የዒንትኹም ክኸፍት፣ ኣብ ልብኹም እቲ ናቱ ኣሳይመንት ከፍልጠኩም ኣምላኽ ይመስገን። ክንጽሊ ኢና። ሃሌሉያ። ማክራዳ ባላቦ ሸደለቤ ገለለቤ ሌለቦ ሳታርዲያ። ማማ ማማ ሸደለቤ ገለለቤ ሌለቦ ሻርዲያ ካናናማ ሱራንዳ። ናይ እግዚኣብሔር እሳት፣ ናይ እግዚኣብሔር ሓዊ ይለቐቕ ሕጂ ብየሱስ ክርስቶስ ያው ሽም። ኣብ ልዕሊ ነፍሲ ወከፍ ሰብ ይነበረ፣ ይቀመጠ። ኣብቲ ናይ ውሽጢ ሰው ብሓይሊ መንፈስካ ምብርታዕ ይኹን። ምብርታዕ ይኹን ብክርስቶስ ኢየሱስ ያው ሽም። ሌቤ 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 ቦሳ ክራባ ዲላ ለባ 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 ስያ። ምትንካፍ ይኹን ብሽም የሱስ ክርስቶስ እጽሊ ኣለኹ። ምድህሳስ ይኹን ብሽም የሱስ ክርስቶስ እጽሊ ኣለኹ። የስ፣ የዒንቲ ይከፈት። ምስትውዓል ዘበለ ይከፈት። የዒንቲ ይከፈት። ምስትውዓል ዘበለ ይከፈት ብየሱስ ክርስቶስ ያው ሽም። ማክራባባ ሸለለቤ ሌቤ ሌቤ ቦሳ ኣርዲያ። ኮኔክት ኩኑ፣ ኮኔክት ኩኑ። የማን ጸጋምኩም ኣይትራዩ። ምስ ናይ እግዚኣብሔር እሳት ተተሓሓዙ። ምስ ናይ እግዚኣብሔር መንፈስ ተተሓሓዙ። ሃሌሉያ። ማማ ኩራ ላባ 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 ሎሌ ቤሌ ቤ ሻካ ላባ ሲዳ ላባ ጋላ ላባ ውስያ። የስ፣ የስ፣ የስ። የስ፣ ድግፍ መንፈስ፣ ዘበርትዕ መንፈስ፣ ዘጽንዕ መንፈስ። ሪማማ ሸኬሌሌ ቤሌሌ ቦሳ። ናብ ደስቲኒ፣ ናብ ናይ መወዳእታ ሕንጻጽ ዝደፍእ ናይ እግዚኣብሔር መንፈስ። ሃሌሉያ። ሬሜጋንቶሎ ለቤሌሌ ቤሌሌ ቦሳ ካርዲያ። ኣብ ልዕሊ ህዝብኻ። የስ፣ ኣብ ልዕሊ ህዝብኻ፣ ኣብ ልዕሊ ህዝብኻ፣ ኣብ ልዕሊ ህዝብኻ፣ ኣብ ልዕሊ ህዝብኻ። ኢየሱስ ክርስቶስ ስም ታች፣ ታች እናሓለፍካ ተንክፍ ብሩኽ መንፈስ ቅዱስ። እናሓለፍካ ተንክፍ ናይ እግዚኣብሔር እሳት። ሬቦ ሻካ ናና ማና ላበሎ ለቤሌ ለቤ ጋስያ። ሃሌሉያ። የስ። እስኪ ተዛረበኒ በሎ ኣምላኽ ይመስገን። ተዛረበኒ፣ ምኸረኒ፣ መዓደኒ፣ እታ ዝኸደላ መንገዲ ኣርእየኒ በሎ። ሃሌሉያ። የስ፣ ናይ እግዚኣብሔር መንፈስ ኣብ መንጎና ኣሎ ኣሕዋተይ። Just expect። ተጸባበዩ ኣምላኽ ይመስገን። ከም መጠን ጎይብታትኩም ይኹን ካብኡ ትወስዱ። ሃሌሉያ። የስ። ክበረሉ ምሉእ ዘመነይ እንሆልካ። ኣሜን። የስ፣ give yourself። ርእስኹም ሃቡ ኣምላኽ ይመስገን። ሰረንደር፣ ሰረንደር። ሃሌሉያ። እቲ ቀዳማይ ምግዛእ ንኣምላኽ ዘይተገዝአ ንማንም ኣይግዛእን ኣሕዋት። ንኣምላኽ ዘይተገዝአ ህይወት ነገልገልቲ ኣይግዛእ፣ ኣብ ቤት ኣይግዛእ፣ ንወላዲ ኣይግዛእ። የስ፣ ተገዝኡ ኣምላኽ ይመስገን። ሃብዎ ርእስኹም። ሃሌሉያ። Yes, I give myself to you በልዎ። I give myself to you, Lord በሉ። ሃሌሉያ። ማክሩ ደላባ ላባ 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 ሸደደቤ ገደደቤ ሌሌቦ ሳርዲያ። ምሉእ ዘመነይ እንሆልካ። ኣነን ቤተይን ዘሎንን ግና ኢና ኣነ ናትካ በልዎ። ሃሌሉያ። ኣነን ቤተይን ዘሎንን ግና ኢና ናትካ። ኣነን ቤተይን፣ ሃሌሉያ። ኣነን ቤተይን ዘሎንን ግና ኢና ናትካ። ኣነን ቤተይን ዘሎንን ግና ኢና ናትካ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ኢየሱስ ጎይታ። ሃሌሉያ። ክብሪ ንኣምላኽ ይመስገን። ዘሎንን ግና ኢና ናትካ። ሃሌሉያ። ኣነን ቤተይን ዘሎንን ግና ኢና ናትካ። ሃሌሉያ። ኣሜን። ሃሌሉያ። ክብሪ ንኣምላኽ ይኹን። የስ፣ ኣነ ናትካ እየ በልዎ። ኣነ ናትካ እየ በልዎ። ግዝኣኒ፣ ምለኸኒ፣ ተቆጻጸረኒ። እታ ትሕሸኒ፣ እታ ጥዕይቲ መንገዲ፣ እታ ዕርይቲ መንገዲ ኣርእየኒ። ኣዒንትኻ ናባይ ኣቢለን ይምራሕኒ። ሃሌሉያ። እታ ዝኸደላ ዕርይቲ መንገዲ ኣርእየኒ በሉ። ሃሌሉያ። ሪማ ማማ ሱራ ላባ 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 ሸደ ደቤ ገደ ደቤ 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 ወሲዳ። ማማ ማማ ሱራ ደቤ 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 ከበረ ደቤ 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 ወሲ። ኣነን ቤተይን ዘሎኒ ግና ኢና ናትካ። ኣሜን፣ ኣሜን። ሃሌሉያ። ሃሌሉያ። ናይ ምድሪ ግሽነተይ። ሃሌሉያ። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ሃሌሉያ። ክብር ኣምላኸይ። ኢየሱስ። ሰናይ ገድሊ እምነት ተጋዲለ። ህይወት ናብ ክብሪ ብልዕን መስተን ኣይኮነን ኣሕዋተይ። ህይወት ብብዝሒ ገንዘብ ኣይኮነትን ኢለና መጽሓፍ ቅዱስ። ህይወት ሓሳብ ኣምላኽ ኣኽቢርካ ምሕላፍ እዩ። እቲ ናይ እግዚኣብሔር ኣጀንዳ መውዓል እዩ። የስ፣ ኣብ ምኽረይ ውዒሎም እንተዝኾኑስ ንህዝበይ ቃለይ ምነገርዎ ነይሮም ጽሑፍ እዩ። ናይ እግዚኣብሔር ነገር ክትቀልዕ ትጅምር ሽዑ። ሃሌሉያ። Yes, I need this በልዎ እስከ። ኣምላኽ ይመስገን። I need this. I need this በልዎ። ሃሌሉያ። ነባሪ ዝኾነ ነገር፣ ነባሪ ዝኾነ ነገር ክገብር ኣብዚ ምድሪ እዚ በሊዐ ሰትየ ዝኸይድ ዘይኮነስ፣ ኣብ ሰማይ ዝጸንሓኒ ርስቲ ክእክብ። ሃሌሉያ። የስ፣ ሃሌሉያ። ንልብኻ ኣስሚረ፣ ንልብኻ ባህ ኣቢለ ክሓልፍ በልዎ። ኣምላኽ ይመስገን። ሃሌሉያ። ህድእ ክብልና ኣምላኽ ይመስገን። ህድእ ብዝበለ። የስ። Just idle ኣይትኹን፣ ተተሓሓዙ። ኣምላኽ ይመስገን። ገሊኻትኩም I don't know how to pray እውን ኣይትፈልጡን። Just connected ኩኑ። Just connect with him. This is፣ እዚ ክቡር ግዜ እዩ፣ ናይ መንፈስ ቅዱስ ግዜ እዩ። ሃሌሉያ። መንፈስ እግዚኣብሔር ዝምርምሩ። የስ። መኻሪኡ ክኸውን ጥበብ ክህቦ። ኣበይ ኣሎ Thank you, Lord. Thank you, Lord. መዘና Thank you, Lord. Thank you, Lord. ዝኾኖ Thank you, Lord. ሃሌሉያ። ዝመስሎ ሃሌሉያ። የለን። ክብሪ ንኣምላኽ ይኹን። ኢየሱስ ጎይታ። ኣሜን። ኣሜን ዶ ክሰምዕ? እግዚኣብሔር ኣብ ህይወትኩም ክቡር ነገር ኣለዎ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ኣብቲ ክቡር ነገር ልብና ከነንብር ከለና፣ ኣብቲ ክቡር ነገር ሓሳብና ከነንብር ከለና፣ ኣብ ክቡር ነገር ኢና ንመላለስ። ክብሪ ንኣምላኽ ይኹን። ሃሌሉያ። ዝኸበረ ቃሉ ሂብና ኣሎ። ዝኸበሩ ዝመርሕ መንፈሱ ሂብና ኣሎ። ኣምላኽ ይመስገን። የስ፣ ጽምኦ መመልሽኩም ኣብኡ ጥሓሉ፣ ኣብኡ እተው። እግዚኣብሔር ይባረኽ። ሃሌሉያ። ኣባ ንባርኸካ ኣሎና ብየሱስ ክርስቶስ ያው ሽም። ክብሪ ኩሉ ንዓኻ ንበካ ኣሎና። ሰናይ ኢኻ፣ ሰናይ ድማ ትገብር ተባሂሉ ተጻሒፉ ኣሎ። እግዚኣብሔር ኣቦ፣ ስለቲ ኩሉ ሰናይካ ተመስገን። ስለቲ ዘይንገር ውህበትካ ተመስገን። እግዚኣብሔር ኣቦ፣ ብቓልካ ክትዛረበና ስለ ዝፈተኻ ነመስግነካ ኣለና። ሽም የሱስ ክርስቶስ ምስትውዓልና ክተንቅሖ ስለ ዝፈተኻ ተመስገን። ኸደላ ዕርይቲ መንገዲ ነፍሲ ወከፍ ቅልዕቲ ትኹን። ኣባ፣ ናባኻ ደጊምና ንዕቀብ ኣለና። ንኣምላኽ ተገዝኦ ተባሂሉ ተጻሒፉ ኣሎ። ንዓኻ ተገዘ ህይወት ኣብ ኩሉ ይገዝእ እሞ፣ ኣብ ልዕሊ ናይ ጸልማት ኣሰራርሓ መታን ክንገዝእ፣ ኣብ ልዕሊ ሕማምን ጥንቆላን መታን ክንገዝእ፣ ኣብ ልዕሊ ድኽነትን መርገምን መታን ክንገዝእ፣ ጎይታየ ንዓኻ ርእስና ነግዝእ ኣለና። ግዝኣና፣ ምለኸና። ብክርስቶስ ኢየሱስ ስም ከምቲ መንነትካ ኣብ ልዕሊ ኩሉ ነገር ከም ርእሲ ልዕል ከም ዝበልካ፣ ኣብ ህይወትና ልዕል በል። ኣብ ጉዕዞና ልዕል በል። ኣብ ኣገልግሎትና ልዕል በል። ኣብ ቤተ ክርስቲያንና ልዕል በል። ኣብ ነገራትና ኩሉ እስኻ ልዕል በል። እስኻ በይንኻ ተረአ። ብክርስቶስ ኢየሱስ ያው ሽም ንጽሊ ኣለና። ኣሜን። ብሩኻት ኢኹም። እግዚኣብሔር ገጹ የብርሃልኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ይሃብኩም። እግዚኣብሔር ደገ ጸላእትኩም የውርስኩም። ብሩኻት ኢኹም። ብሰላም ኪዱ፣ ተባረኹ።